جنقعد فوق تبغلا وتناهد فوق تبغلو من قمن تحرب العدي يلا نزعدي تحرب الحكي حوس خينك تحرب الامني بتعنوني تحرب الابو ابي تقنبو تحرب العدي يا قدي حابني حابن با هابا خبرو وني كبر امرو هابا تجرا زاواي لك عمرا هابا تغرر تايزا عبس يدرار هابا تبيدو نعار قد كلامدو نعار قد كلامدو كده في عود عبدو نحر هابني هابن با هابي تدقى زاقرات كفارغة هابي تبقو زيتا حكس حقوقو هابي تحزا شمولي كوازاوزا سلام تخطاتلتنا هذا الشانل كما يتخونوا تبوكت كونوا ناي وترو تمليتنان بحقنانيو لومون كم وترو أقدسن وانا ون كالتيفو زكاير زلو زيناتات ناي زوبانا ناي كبابينا ناي علمنا كنركن فتنينا مسانا كسام مودة تاكتسون هدما بخبرن عدمكم لايك جيركم جمرو ريتوهم دما ألو تاوي يخون أون تاوي بحانات من قد قدفو كنبلاكم ندلي نايلو مارسي كم وترو بتم عبيتن أزاربتن زلو أرسات كنجمر. Let's start. Iran's top security official says there's been progress towards reopening negotiations with the United States. As the US military buildup in the region gathers momentum, President Trump's intentions towards Iran are far from clear. Trump says he wants to prevent the regime from developing nuclear weapons and ጉዳይና ኢራን ኣዝዩ ኣሻቓሊ ኣብ ዝኾነሉ ደረጃ እዩ ዘሎ በቲ ሓደ ዲፕሎማስያዊ ፃዕርታት ይግበር ኣሎ ይበሃል ገለ ነገር ንኽፍታሕ ካተ ክእሎታት ኣሎ ይበሃል በቲ ካልእ ድማ ድሮ እዚ ንሰምዕ ኣለና ዕላማታት እኳ ንፅር ተዘይኮነ Multiple explosions have been reported across Iran. Viral claims of drone strikes and rumors of an IRGC naval commander being assassinated have been circulating. But what's actually happening and what's just misinformation? Let's break down the facts behind today's explosions in Iran and separate verified reports from viral speculation. The first ሕጂ እንታይና ንሰምዕ ዘለና ከም ትሪእዎ ዘለኹም ኣብ ክልተ ዝተፈላለዩ ከተማታት ኣብ ክልተ ዝተፈላለዩ ዕላማታት ብርቱዕ ዝኾነ ነታዊግ ከም ዝተረኣየ ኣብቲ ሓደ ቦታ ሓደ ሰብ ተቐቲሉ ኣብቲ ካልእ እውን ዝተቐተለ ከም ዘሎ እዩ ዝንገር ዘሎ እቲ ዝበሃል ዘሎ ድማ ብፍላይ እቲ ሓደ ኣብ ወደባዊ ከተማ ስለ ዝኾነ ምናልባት ብዝኾነ ይኹን ሓደ ወታደራዊ ሓላፊ ወይ ከዓ ናይ ሓይሊ ባሕሪ ሓላፊ ታርጌት ዝገበረ እዩ ዝብል ወሬ ክነዛሕ ጀሚሩ ግን መንግስቲ ኢራን ኣይኮነን ኢሉ ንዑ ነፂግዎ ማለት እዩ ኣብቲ ካልኣይ ድማ ናይ ጋዝ ምፍንጃር ድዩ ገለ ኣጋጢሙ እዮም ዝብሉ ዘለዉ ስለዚ ድሮ እቲ ቴሮራይዝ ንምግባር ናይ ምሽባርን ናይ ምስምባድን መስርሕ ዝጀመረ ይመስል ገለ ካብቲ ታርጌትድ ኮይኑ ዝበሃል ዘሎ ዝትሪእዎ ዘለኹም እዩ ኮማንደር ናይ ሓይሊ ባሕሪ እዩ ብዝኾነ እዚ ድዩ እቲ ኩነታት ከመይ እሱ ድዩ ንፁር ኣይኮነን ዘሎ ግን ሓደ ኣዛራቢ ኣርእስቲ ኮይኑ ነይሩ ዝንበዓሉ ምስቲ ኣሜሪካ ብተደጋጋሚ ገጅፍ ዝኾነ ወታደራዊ ኣፅዋራታን ኩነታታን ተቀራርቦ ዘላን ተዳልዎ ዘላን ዶናልድ ትራምፕ እውን ካብ መዓልቲ ናብ መዓልቲ ኮንፊውዚንግ ዝኾነ መልእኽቲ ዝህብ ዘሎ ዘደናግር በቃ ከምዚ ደይመደይ ዕላሙ እንታይ ምዃኑ እንታይ ክገብር ምዃኑ ንኸይፈልጥዎ ጥራይ ደይኮነ ወላ ንባዕሉ እቲ ዶናልድ ትራምፕ ካብ ግዜ ናብ ግዜ ዝቀያየር ሓሳባት ስለ ዘለዎ ከቢድ እውን እዩ ክትፈልጦ ኤግዛክትሊ ስለዚ ዲፕሎማሲ ይፍተን ኣሎ ስለዚ ኩናት ኣይጋጥምን ድዩ ወላ ከመይ እዩ ንዝብል ወላ ሓደ ክፈልጦ ዝኽእል የለን ዶናልድ ትራምፕ ቨሪ አንፕሬዲክተብል ክትግምቶ ዘይትኽእል ሃንደበት መጥቃዕቲ ክገብር ዝኽእል እዩ ግን ኣብ ኢራን መጥቃዕቲ ክገብር ይኽእል እዩ ዝብሉ ሰባት ሓንቲ ከም ጭብጢ ዝጥቀሙላ ዘለው ከርእየኩም እየ መጀመርያ ዶናልድ ትራምፕ ለንቀነ ዝበላ ስምዕዋ An armada heading to Iran and how a nuclear deal is progressing. We have a large armada
flotilla, you can call it whatever you want, heading toward Iran right now, even larger than what we had in Venezuela. Hopefully we'll make a deal. If we do make a deal, that's good. If we don't make a deal, we'll see what happens. Are you giving Iran any kind of deadline to make a deal before potentially taking Only they know for sure. We'll see how it all works out, you know. ስለዚ ገጅፍ ወታደራዊ ዓቕሚ ቀሪቡ ከም ዘሎን ብተደጋጋሚ ድማ ሓያል ወታደራዊ ቅልፂ ምቕራብ ጥራይ ዘይኮነስ ምስ ድማ ተሃዲድን ፈቕራን ዘለዎ እውን ዶናልድ ትራምፕ በሊብዳ ኣሎ ክንጥቀመሉ ኣይንደልና ዘለና ግን ኣይሆፕ ከምዘይ ንጥቀመሉ ክገብሩና ይኽእሉ ፃውዒት ናትና ጠለባት ንኢራን ኒኩለራዊ ፕሮግራም ናተው ጠጠው ከብልዎ ኣለዎም ይብሉ ቀፂሎም ድማ ባሊስቲክ ሚሳይል ተፍርይዎ ዘለኹም እውን ጠጠው ኣብልዎ ዝብል ፃውዒት ኣሎ ነቶም ሰላማዊ ሰልፊ ዝገብሩ ዘለዉ ናይ ተቕተልዎም እዮም ዝብሉ ዘለዉ again ኢራን ነዚ ነገራት እዚ ኩሉ ነገር ክትገብሮ ትኽእል ኣብ ሓፂር ግዜ ክትብል ኣይትኽእል ኢኻ ግን እቲ ኩነታት ኣብ መንጎም ዘሎ ዶናልድ ትራምፕ ወላ እኳ ክዋጋእ ኣይደሊ እንተዘየለ ብሓይሊ ንክዋጋእ ዘገድዶ ኩነታት ግን ክህሉ ከም ዝኽእል እዚ ለንቀነ ንሰምዖ ዘለና ሓበሬታ ምስ ዝተሓሓዝ እዩ pages, 2,000 videos, and 180,000 images. CNN teams are carefully sifting through the largest, and what the Justice Department says is the last, batch of Jeffrey Epstein files. It's an enormous trove of documents, and it includes references to some of the richest and most... እዚ ትሪእዎ ዘለኹም ናይ ኤፕስቲን ፋይል ዝበሃል ኣዝዩ ዓብዪ ናይ ፋይላት ሓበሬታ ወፂኡ ዘሎ ክሳብ ሕጂ ካብ ዝተረኣየ ብዛዕባ ዶናልድ ትራምፕ ኣዝዩ ብዙሕ ሓበሬታ ተረኺቡ ኣሎ ብዙሕ ብዛዕባ ዶናልድ ትራምፕ እዚ ድማ ገለ ካብቲ ብዙሕ ተደምሲሱ ዘሎን ዝሸፈንዎን ኣይወፅእን እዩ ዝበልዎን ኣብ ግምት እቲኻዩ ስለዚ ዶናልድ ትራምፕ በዚ ጉዳይ እዚ ተታሒዙ ከም ዘሎን እዚ ዝብልዎ ዘሎ ገለ ካብቲ ሓበሬታ ዝወፀ ድማ ምስጢር ዝወፅእ ዘሎ ዶናልድ ትራምፕ ትሑዝ ምዃኑ በዚ ናይ ኤፕስቲን ዝበሃል እዚ ኤፕስቲን ዝበሃል ተራ ቢዝነስማን ከም ዘይነበረ ብዛዕባ ኤርትራ ብዛዕባ ሶማልያ ብዛዕባ ገለመለ እውን ሓበሬታ ኣሎ ከርእየኩም እየ ፅንሄለ ስለዚ ሓደ ተራ ናይ ሃብታም ቢልዮነር ብዛዕባ ናይ ደሴት ናይ ቱሪዝም ደሴት ዝነበሮ ብዛዕባ ኤርትራን ኢትዮጵያን ብዛዕባ ሶማልን ገለ እንደዛርብ ምክንያት ኣይምነበሮን ብዝኾነ ከም ትሪእዎ ብኡ ዘይተተንከፈ ዓብ መራሒ ወይ ሃብታም የለን እዩ ዝበሃል ዶናልድ ትራምፕ ኣሎ ቢል ክሊንተን ኣሎ ላሪ ሳመርስ ዝበሃል ኣሎ ሃዋርድ ሉትኒክ እዚኦም በዓልዚ ሃዋርድ ሉትኒክ ዝበሃል ዘሎ ናይ ዶናልድ ትራምፕ ሚኒስትር ኮመርስ ዘሎ እዩ ፎርመር እስራኤሊ ፕራይም ሚኒስተር ኢሁድ ባራክ ኣለዉ ኢሎን ማስክ ኣሎ ስቲቭ ባነን ክሳብ እቶም ሳቶም ዘገድስዎም ንሲኤንኤን ዘገድስዎም ጥራዮም ዞም ኣሽማት እዚኣቶም ስለዚ ኣዝዮም ብዙሓት ካብቶም ሮያል ፋሚሊ ናይ ዩኬይ ሕማቕ ስእልታት ዝተረኽቦ ሰብ ኣሎ ስለዚ ዳርጋ ብዙሕ ሰብ ቢል ጌትስ ንባዕሉ በዓት ዝተፀየቐ ነገራት ተረኺቦ we did not protect President Trump. We didn't protect or not protect anybody. I mean, I think that we ሕጂ እቲ ታይሚንግ ናይ ዘይ ሓበሬታ መውፅኡ እንታይ ይብሉ ኣለዉ ምዛ ኩናት ናይ ኢራን ስለምንታይ ይወፅእ ኣሎ ንዝብል ንዶናልድ ትራምፕ ፀቕጥን ምፍጣር ምዃኑ እዩ ዝንገር ዶናልድ ትራምፕ ብዙሕ ሓበሬታን ብብዙሕ ንዑ ዝተናኽፍ ነገራት ኣብዚ ጉዳይ እዚ ስለ ዘሎ ናይ ግድን ኣብዚ ጉዳይ እዚ ኢምፕሊኬትድ ኮይኑ እንተሎ ኮይኑ እዚ እቲ ኣርኢናካ ዘለና ኢና ካብ ወፃኢ እንታይ ካልእ ከም ዘሎ ፍሉጥ እዩ ብኡ ገይሮም ከፈራርህዎ ከም ዝኽእሉን ንኢራን ክሓርም ተዘይደለየ እውን በፍንጫ ክገብሮ ከም ዝኽእል በዓሉ ዝበለሱ reputations. I know it's a hoax. It's started by Democrats. It's been run by the Democrats for 4 years. You had Christopher Wray and these characters and Comey before him. I would say that, these files were made up by Comey. They were made up by Obama. They were made up by the Biden, ዶናልድ ትራምፕ ካልኦት ብዴሞክራት ስም ብገለን ዝኾኑ ፋይላት እዮም እዚኣቶም ንዓይኒ ምፅላም ንዓይኒ ምክፋእ ዝበልዎ እዮም ዝብል ከምኡ ከም ዘይኮነት ሓበሬታ ግን ኣብዚ እዋን ዝንፁር እዩ ዶናልድ ትራምፕ ኣዝዩ ዝተጨማለቐ ታሪክ ስለ ዝነበሮ ድሮ ከም ቪድዮ እውን ዝተረኽበ ብዙሕ ነገር ስለ ዘሎ ብሓንቲ ካብቲ ክስታት ኣብኡ ዝተረጋገፀ ክሲ ግን ኣይኮነን ጓል 16 ዓመት 15 ዓመት ዓሚፁኒ ትብል ጓል ናታ ሓበሬታ እውን ኣብቲ ዶኩመንታት ተረኺቡ ከም ዘሎ እዮም ዝነግሩ ዘለዉ ስለዚ ንሱ ጥራይ ግን ኣይኮነን ካልኦት ኣብቲ ናቱ ምሕደራ ዘለዉ ኢሎን ማስክ ንኣብነት ብዛዕባ ብዙሕ ብዛዕባ እቲ ዶናልድ ትራምፕ ኣብኡ ስለ ዘሎ እዩ ነዚ ፋይላት እዚ ከውፅኦ ዘይክእል እናበለ ሓደ ዓብዪ ቦምብሸል ዜና ኢሉ ሂቡ ነይሩ እንተኾነ ንባዕሉ እውን ኣብቲ ቦታቲ ብዙሕ ግዜ ይመላለስ ክልተ ግዜ ወይ ልዕሊ እዩ ከም ዝተመላለሰ እዩ ዝነግር ዘሎ እንተኾነ ዶናልድ ትራምፕ እንታይ ኢሉ ፅሒፍ ኣሎ እዚ ባዕሉ ፅሒፍዎ ዝነበረ ሓንቲ ግዜ ዝክርዎ እንተኮይንኩም እዚ እቲ ደሴት ዝብልዎ ዘለዉ እቲ ናይ ዝኩሉ ሃብታምን ስነ ጥበበኛን ገለን ኩሉ ፖለቲከኛታት ናይ ኣሜሪካ ካብ መብዛሕቶም ኣብ ከምዚ ዝተታሓዙ ምዃኖም እዮም ዝንገሩ ስለዚ እዚ ጉዳይ እዚ ተፈሊጡሉ ሕጂ ከኻል እንታይ ይጥቀሙ ኣለዉ እስራኤል ምስ እስራኤል ብዙሕ ዘራኽብ ከም ዘለዎ እዚ ኤፕስቲን ዝበሃል ድማ ፍሉጥ እዩ ምክንያቱ
زي تاريخ زي نبرو تكال زي نبرو قال زي نبرو هذا جزء بليونير كوين هبتام كوينو نقول سبكة أخاهم مفتانو ناي سليا صراحة كم زنبرة يوم زنقرو زلو حفشة بزح زدنا قرن زقر من حبريتاي وصلوا زنا نبعل وبزي بزع بازي بزح حبريتا ترخيب له كلاتهم كالد دزارة بزنبرو كاب جزينا بجزء implicated ناخوني متصلو هانتي إلى ماسك من البات نصبغون نحن ما عندك تبلو تقولوا ننفسه أب نفسه سلة تماما دين تايلو صحيح الله مسلكم ندحرنا بحق جبت لكم نزخوني أبت قداي تزلو نبيت فرد أغربو قال سبسك السرك خلال لويلو سلازي this is key question تي ناي إبستين تا كمر ما تعركوا يا سبيتو ماكسويل زبهال كم زناي ناي تعتمد أوالد صوتاوي بيزنس كم زنبرهم سلازي اتوم ابو زساتفو زنبر سبات كلاينتس مالتي حبتامات يكونوا بوليتيكينيات يكونوا عند حرا ابز قداي زي حماق تساتفون كاينو وسيتكم نابيت فردي هذا سب سرنا قدم حق قرب له انت زي كل زي دراما مخانون وي والنزي كفك زي كل تقينو تحبريتا انتاجركم الله مالتي تسريق له تحبريتا تحبي له درو تحبي كم زله تحبريتا بزحات يم زخصص له اذا حبريتا زي بعلون قراريصم مبزحتو اتريفهم مخم زلو يم زنقر زلو. Justice released 3 million documents in the latest episode. The pages was this page not found when trying to access the documents? كم تري ودا لهم بزح بوتاتات كزور خلو بزح حبريتا عطيهم كم زلون ابزون تزبلوا زنبرو زياده حتى عند حرناي بحكي نزح حبريتا زناب زبك توصو ودا ليهم دبلوا So the man, you're just not releasing them. If Blanche believes that there is no cover-up, then he should release the 302 files. The 302 files are where the survivors name who these rich and powerful men are. But if Blanche continues to not release the 302 statements, to not release the prosecution memos, then it's a cover-up. سلازي كافر اب كم زلو بزح دوكومنتات ني بروسكوشن كيكون ويون نمخصص كيكون تباهل استرفلو سلازي زي حسوتيو دراما يلكم تقبروا زلهم يبلالو تزبي كامنهم اي كالنالو ازي كم زيلونا قصلو خلو ابتو كيناتنا ايران حدش مازنا تشاينا كاتو جميرو لي بلو اب قداينا ايران تشاينا اذا كتو جميرالا بقات هذه بتزاواري زبلو زلو نسمع اسكي مسز دونالد ترامب إذا كل خنرية أنا هنا نتاين قبل إليه دونالد ترامب أبزي قداي ناي إبستين بعبد الرجاء implicated كوين كم زلوي نعو ببزح من قد جزء الواحد بريتصل زلو إسرائيل زبلو وخ جبر كم زخل حجد وصل دما أبت قداي نا إيران نك فرق قبل سلزلو تعطي نخ جبرلو أما نتاز دلي وازلو مهرامنا إيران نخ جبره يوز جبر زلو يزبال زلو سلزي أب نفسه كيف كأب ممزلي تي بلاك ميل ويون بدحر مقارجة بوغيرون كم زقددوه نتوم كالوت بوليتيكينياتات مسو زلوون تمساسالي سلازي إيران أبزي قدايزي قداي كتكون كم تخل بسنك زكونتات زون زنقرو وحدات هيكون مبار انتاينا غنرد اللي نازلنا حانتا حبريتا زي نحق النتو نقزي نقدفو. The U.S. aircraft carriers, China just quietly broke the air blockade. In the last 48 hours, something unbelievable happened above Asia. 16 Chinese Y-20 military cargo planes took off and then vanished from the radar. These massive transport aircraft turned their transponders off, flying completely dark. Their destination, Iran, and what they carried is what's shaking the Pentagon right now. This wasn't food. This wasn't humanitarian aid. According to multiple intel sources, China delivered advanced electronic warfare systems, the kind built to blind U.S. carrier-based F-35 jets. Yes, you heard that right. China may have just handed Iran the technology. هجي زي حبريتات زي نحكمناتو نغزي نغطفوي انتاي زبال زلو زي امريكا ني ايران كتحرم حفكف ابتبلو زلا دحر زبلا زلو ابز حلفه قنيات اذا زربا كتزرب قنيا بزحات نفرت ناي صعنت ناي اصوار صعنت استسكما بزحات نفرت ناي تشاينا كاب تشاينا تبغيسن رادارات فين اب ايران كم على باي زنغر زلو تي هيبوما زبال زلو تكنولوجي دما نتي الكترونيك وورفير سيستم زخانتا مالتيو نتخجبر زخل مدقعتي ناي امريكا نتنفرتي الامان كسعتان ويون الامان بركع كارما خمزي كلا كجبرن زخل ويون كصل متن زخل مالتيو زي نحقنتو نغزي خنغطفن خلينا جن بتدغاغام دما بخال مازن ون كمص نسمع لنا زحبريتا زي زيات رايدي كونت كالا حبريتا كاب تشاينا بوقع تغبرو زلا ببزح منጭታት دما استرغاغز حبريتا انتلو كنغركم look at this
and Iran have entered a sharper and more complex phase, shaped not only by military positioning in the region, but also by rapid developments in surveillance, space-based technology, and international alignments. What was once a largely regional standoff is now increasingly influenced by global powers. ሕጂ እንታዩ ኣብቲ ቅድሚት እውን ኣርየኩም ፀናሕኩ ብክልተ ሰለስተ ሓበሬታ ስለ ዝወፁ ዘሎ እዩ እንታይ ክትገብር ጀሚራ ኣላ ቻይና እዩ ዝበሃል ዘሎ ነቲ ናይ ኣሜሪካ ኤር ዲፈንስ ሲስተም ኣበይ ትገብሮ ከም ዘላ ቻይና ብሳተላይትስ ናታ እናረኣየት ነቲ ሓበሬታ ኒፓብሊክሊ ደገ ተውፅኦ ኣላ ነቲ ሓበሬታ ስለዚ ፓትሪዮትስ ሚሳይልስ ናይ ኣሜሪካ ኤር ዲፈንስ ሲስተም ናቶም ናይ ኣሜሪካ ኣበይ ቦታ ይኣቐሚጦሞ ከም ዘለው ነቲ ብሳተላይት ኢሜጅስ ቻይና እናረኣዩ ኣብ ደገ የውፅዎ ኣለው እቲ ሓበሬታ እዚ ድማ ንኢራን ዋላ ብቐጥታ ንሕግዝ ኣለና እንተዘይበሉ ነቲ ሓበሬታ ኢራን ወሲዳ ነቲ ኢንተሊጀንስ ወሲዳ ንካልእ ስራሓ ንክትጥቀመሉ ንኢራን ነዚ ሓበሬታ እዚ ይህብዋ ኣለው ካልእ ብዙሕ ዓይነት ዘረባ እንዲና ንሰምዕ ዘለና ኣብዚ ንኩሉ ከም ሓቂ ክንሪኦ ንኽእል ኢና ካልእ ዝበሃል ዘሎ ኢራን ክጥቀመሉ ዝኽእሉ ታክቲክ ምናልባት እዚ ኩናት እዚ ንዓታቶም ልዕሊ ዓቕሞም ክኸውን ስለ ዝኽእል ነዚ ኩናት ንምትዕርራይ እንታይ ታክቲክ ክጥቀሙ ይኽእሉ ከምዚ ንሪኦ ዘለና እዩ እቲ ቦታ ንዓታቶም ከቢድ ክኸውን ስለ ዝኽእል ኣብቲ ከባቢኦም ንዘሎ እዚ ታክቲክ እዚ ክጥቀሙ ይኽእሉ እዮም እሱ ድማ እንታይ እዩ ነተን ኤርክራፍት ካሪየርስ ናይ ኣሜሪካ ዘለዋ ዓበይቲ ብኖርማል መራኽብ መፂኦም ኣብ ኮንቴይነራት ዝተሃብኣ ድሮናትን ሚሳይላትን ሒዞም መፂኦም ኣብ ጥቃ ወይ እውን ኣብ ከባቢያ ተፀጊዖም ካብ ኮንቴይነር ከፊተን ተተኩሰን ነቲ ናይ ኣሜሪካ ኣዝዩ ክቡር ብቢልዮናት ዝትመን ዝዋግኡ ኤርክራፍት ካሪየር መዓት ነፈርቲ ፅዒኑ ዘሎ ከተዕንዎ ትኽእል እያ እዚ እውን ነብሱ ዝኸኣለ ቲዮሪዩ ነቲ ኢራን ክትጥቀመሉ ትኽእል ምክንያቱ ኣሜሪካ ኣብ ዙርያ መፅያታ ስለ ዘላ ኣብ ከባቢያ መፅያታ ስለ ዘላ እዚ ታክቲክ እዚ እውን ክትጥቀመሉ ትኽእል እያ ዝበሃል ኣሎ ብርግፅ ኣብ ሶሻል ሚድያ ዝኣክል ወፂኑ ዘሎ ሓበሬታ ኣሜሪካ ንዑ ንምቁፅፃር ዓቕሚ ክህልዋ ይክእልኒ እዩ ኢልካ ክትዛረብ ክብድ ዝበለ እዩ ምክንያቱ ንባዕሉ እቲ ኣሜሪካ ዝበሃል እውን ሶፊስቲኬትድ ዝኾነ ሃገር ስለ ዝኾነ ቴክኖሎጂ ይኹን ዓቕሚ የብሉን ክትብሎ ይትኽእል ኢኻ ግን ሓደ ነገር ንፁር እዩ ኢራን ኩሉ ዓይነት መንገዲ ክትገብር ከም ትኽእል ነፍሳ ንክትከላኸል ብርግፅ እቲ ኩናት ክግበር ዝኽእል እውን እቲ መራሕናቶም ወፂኡ ሓደ መጠንቀቕታ ዲና ክንብሎ ወይ ውስ ተሪፍ ዘረባ ዲና ክንብሎ ተዛሪብሎ እዚ ሕጂ ንሪኦ ዘለና እውን ብኡ መልክዕ ክትሪኢኻ ከተብለሉ ትኽእል ማለት እዩ እቲ ሱፕሪም ሊደር ኣብ ብዙሕ ግዜ ወፂኡ ኣይዛረብን እዩ ግን ለንቀነ ወፂኡ ዝተዛረቦ ነገር እንተለዎ ኮይኑ I'm going to show you there was this ነቲ ኩነታት እንታይ ከም ዝኾነ ተዛሪብሎ listen to him A moment heavy with symbolism. As the country marks the 47th anniversary of the Islamic Revolution, Iran's supreme leader delivered a carefully choreographed message from the shrine of the founder, Ruhollah Khomeini. Ayatollah Ali Khamenei appeared in public to project an image of defiance despite pressure and threats, including those directed ከም ትሪእዎም ዘለኹም ኢራን ኣብ ከቢድ ወጥሪ ከም ዘላ እቲ መራሒ ናይቲ ሃገር ድማ እቲ ሱፕሪም ሊደር ዝበሃል መፅኡ ኢራን ክትምክት ምዃና ኣጆኹም ንምባል ሞራል ናይቲ ህዝቢ ወይ ናይቲ ሰራዊት ሓፍ ንምባል ኣብ ቅድሚት ከም ዝመፀን ወታደራዊ ዓቕምናቶም እውን ኣብ ምድላዋት ከም ዘሎን ንዝኾነ ይኹን ክመፆም ዝኽእል ፈተና ንምምካት ክዳለው ምዃኖም ሓደ ካብቲ ዝገብርዎ ዘለው ልምምዳት ነዚ ይመስል ዕላማ ስለዚ ብዙሕ መናውራታት ይገብሩሎ ኣብቲ ከባቢዮም ነዚ ድማ እቲ መን ኢኻ ትብሎ ናይ ኣሜሪካ ሰንትራል ኮማንድ ዝበሃል ከም መጠንቀቕታ ሂቡ ነይሩ እዩ እዚ ዝግበር ዘሎ ልምምዳት እውን ነቲ ኣብ ኩናት ከቀላጥፍ ዝኽእል እምበር ነቲ ኩናት ከዘሓሕል ዝኽእል ስለ ዘይኮነ እዚ እውን ጥንቃቐ እንተገበርኩምሉ ይሓይሽ ዝመስል ሓውሲ መጠንቀቕታ ሂብዎም ነይሩ ስለዚ እዚ ንሪኦ ዘለና ኩነታት ከቢድ ኩነታት ክኸውን ከም ዝኽእልን ኢራን ድማ ናይ ህላዊኣ ፈተና እዩ ዝመፃ ዘሎ ናይ ህላዊኣ ሕቶ እዩ ዝመፃ ዘሎ ንሃገሮም ፋሕፋሕ ከብሉ ልክዕ ከምቲ ኣብ ኢራቅ ዝርእይዎ ዘለው ኣብ ሊብያ ዝርእይዎ ዘለው የመን ዝርእይዎ ዘለው ኣብ ሱርያ ዝርእይዎ ዘለው ኣብ ካልእ ሃገራት ዝርአ ዘሎ this is what's expecting ስለዚ ፅዑቕ ዝኾነ ዲፕሎማሲ ድማ ጎኒ ጎኑ ትገብር ኣላ እታ ሃገር ወታደራዊ ምድላዋት ጥራይ ዘይኮነ ኣብ ዲፕሎማሲ እውን ናብ ቱርክ ድዩ ናብ ካልኦት ሃገራት ድዩ ናብ ዝተፈላለዩ ናብ ራሽያ ሓደ ዓቢ ልኡኽ ልኢኻ ኣላ ስለዚ ኩሉ ዝከኣላ ራሽያ ምስ ፑቲን ርክብ ስለ ዘለዎም ደኤስከሌት ንክገብር ማዕዝናቱ ንክቕይር
دفيت كقبروا له نزخول زبلتهم كم تركوا زعمسلوا بزحت هجرات أبت دبلوماسي يساتف له تشاينا برجس إذا كنت زنا بغربا كتنكف زغلي مهنياتو إيران نحرودي قانو تشاينا ون كبيت صفعيتيو كنا عغزي كل صفعيتيو حدا أزيا قداسي بارتنر ناتايو ببيزنس تايلكا بزع إنفستمنتي زلوابا شركتنا يكون طبعهم أزيا حياليو كم ما نداري ببزحي غاز ببزحي زلوايا سلازي أبراشا تراي ملو بملو كتصقع يدخلنا على إيران كم إيران زعمسلة وين كم راشا زعمسلة مش أمريكا بفلا إذا ما إيران تقعد سميع راشا نعبنت مس بوتين مس أمريكا شجراتو كفتحي في التنسلو زلو فتيحونو عم كقد فمي بلي لهم جنرالي إيران كبوتين العلي مور كاب أمريكا استفليتها كاب راشا العلي سلازي راشا مساتهم صبوق بيزلوا صبوق طبعا كلوا عبي بز حساب سلازلوا لما عبي عداقا سلازخونه تشاينا أبو عبس الوا كلوا تدلي بات انتخونه تكونتات كم تنسوم زلي ويكونون أمريكا ناي تشاينا ممتع يخون ناي كالوون زفروم هاجر سلازي يكونوا كساب حجب زرانا كاب تشاينا فريهم كاب علامهم دحر زبلي يكونون لوغ ناي تشاينا فنزويلا خلوا يمنت مراحي دحر 3 ساعات تركب مس فلوي لوغ ناي تشاينا منتي لهم وسيلهم مسلزي أمريكا أبز عجز اللاتو بحد عبود دي خاطب له لا بحد زدل يوخ قبر زخل مانم حق زي قدسو سرعة زي قدسو مراحل هاي دونالد ترامب ناي تشاينا مقربات ويون قلقل تكنولوجيات متاو نتحسابو تطو قبلو زخلها مثلا كالاي لما دونالد ترامب تسقط سلا زلو بسقط سلا دسرحو زلو تكونتاتون استوعيلكا مالتتي بإسرائيل زقبرو لزلو تسقطون ولا ون كيف توخ قبرو كم زخلي زقبرو زلو زي نفسه زخالي كابز واتينا حنتا أزارة بيتكوين زلا فيديو كريكم اسكازانا بي بي سي سمعوها of the world. It is the biggest manufacturer in the world. Just give you a few examples. You know, if you're looking at the future of our planet, China is the lead in renewables. It produces everything from around 60 to 80% of electric vehicles, solar panels, wind turbines, electric batteries. China makes أبزك أربع معاتات دي حرزنا دونالد ترامب حوس عبدان زملوها من قصقاسات ميديا نا أوروبا نتشاينا كمجسن نتشاينا تكنولوجي نتشاينا معبالة نتشاينا قصقاسة نعو كود دسو جميرة مالله زخا ربحانات كمس مثلا برقص تشاينا زي مجوس تكنولوجي زلويا أوروبايان نتشاينا أنت مجوسو فلوينا قراي كونا نابنا تابز تايبلالو حنت زرباب زيك نقرأكم زيا كاب تشاينا أنت عينت منقسي بحال كومونيست منقستيو سوشياليست منقستيو قال مليهم زبلوه أب تشاينا جن إذا كل معبالنا يتعدنا رانا غلنا أب تشاينا تيس عن 5% هزبنا تشاينا جزاناتو وناناتو نسيو آمين أنا بسويسرلاند يزنبر 3% يكون هزبنا سويس جزازونن أزي هبتام هاجري أزي هبتام هاجري زبال سويس أب سويس 3% نايت هاجريو جزازونن ترجعون لهم أب أمريكا ما يبي سوسا دي 7% يبت خون سوسا أما نقول سوسا 7 خون خلي كم كندا تات انتهينا مالتيو تشاينا كومونيست هاجري منقستن كله يتقاصروا كلنا تيجلنا أنا هيس عن 5% حزبنا يتهاجر جزو يونن لذي يصبوا نجاريو كابيتاليزم يتقاموا اليوم نفسه كفسب جزو واننا ناي نبرتو ولا زخل منقست زخل تحت قرصنا جبره ناي قل بروبرتي اي تنكفني يزبال ناي قل بروبرتي كوست تغينو حنتي حبريتك بكونا تشاينا هذا هاي واي سب هذا كتما ابا هاي واي صرحني رمزي صرقيا ابي فري واي ديهم تلو هاي واي انا اوتوباني انا هنا كم الناس صرحوا هذا تشايناوي كابت بوتات عليه نتصرقي عصي خيال خيلوما اي اليون يعني له يعني بحقتها عليه بزول انت جرم نتاجا زابا قديفهم بتحت بي باندر جراوند غير 5 من قد غيرهم له امونغو هاي واي كوينا كما غير نبر امونغو هاي واي يا حج 5 سنتيم هنا بكان له ما حساب حج اقول لك كبريوا انت مالتي تشاينا برايفت بروبرتي ناي مخبار كلت علو قال الى ماسك زبلو زل ريو اب عالم كم تشاينا نابزي بساعات مالت اتقاقمه ساعات ناتكا كل غزي كنا متاع عقم 5 لك نسي زري تشاينا نبينا جلوبال الكتريسيتي جنريشن 33% عالمنا الكتريسيتي تشاينا تمنجو امريكا مس تشاينا كودادر كله 14.3% توددر سي بريزنت سياسه بحنت زربات زاري بلا منغو تشاينا امريكان موددار دارغا كتودادر ابزي تخلولو درجه يزلو كومبليت تشاينا دومينيشن يزلو تشاينا دومينيت جرت لنا زكونات زي سلازي هذا ربعنا عالمنا الكتريسيتي تشاينا جنريت تقبرو ابينا بحنت هاجر قالوا كل علامات امريكا فرقناتا يكون ربعناتا يجنريت تقبر زلو سلازي انتاينا نرزلنا الكتريسيتي جنريشن دما وصيت نايتاي قطبانات كويس بركوس
ስለዚህ ለማስክ እንታይ ብላሎ ከም ቻይና የለን ኩሉ ግዜ ቻይና ምስ መጎሰይ ሰለስተ ዕፅፍናትና ዝተፍሪ ዘላ ኣብ AI ናብ ካልእን ክሳዕ ክንደይ ከይዳ ከም ዘላ ዝሃገር እዮም ዘረብ ዘሎ ካልእ ኣብዚ እዚያ rest of the world ካልእ ዓለም ብሙሉ ተደሚሩ 52 ኤውሮፓ ኣለዉ everybody ስለዚህ ክንምንታይ እቲ ቻይና ዶሚኔሽን ይኸይድ ከም ዘሎ ካልእ እዛ ቻርት እዚኣ ጥራይ እንተሪአኩም ብዛዕባ ቻይና ምስልኹም ኣተሓሳስባኹም ክትቅይሩ ትኽእሉ ኤለት እዚ ኣብ ኢድና ሒዝና ንኸይድ ዘለና ስማርትፎን ገለ ይበሃል ነይሩ ኣሜሪካ ኣፕል እያ መስሪታቶ እዚ ቀዳማይ ስማርትፎን ዝበሃል ሲ ናይ ኣፕል ስቲቭ ጃብ መስሪትዎ እዩ ዝበሃል ወይ እውን ጀሚርዎ ድሕሪኡ ኣብቲ ዕዳጋ ሳምሱንግ ዝበሃል ንሪኢና ብጀካ ሳምሱንግን ኣፕልን ተኻልእ ኩሉ ረይዎ ብምሉኡ ናይ ቻይና እዩ ሻሚ ቪቮ ኦፖ ዝበሃል ትራንዚሽን ዝበሃል ኦነር ዝበሃል ለኖቮ ገለገለ ህዋዌይ ጃዓብዩ ግን ረይዎ ንሽተይ በቲ ዕዳጋ በቲ ኣሜሪካ ዝገበረቱ ልገዳ ስለዚ ቻይና is dominating literally electronics ማለት ስማርትፎንስ ሓደ ካብቲ ዝበለፀ ቴክኖሎጂ ዝበሃል እዩ ብጀካ ኣፕል ሳምሱንግን እትኻልእ ኩሉ ቻይና እዮም ዝሕዝዎ ዘለዉ ነዛ ትሪእዋ ደለኹም መመሊሶም እናደፍእዋ እዮም ዝኸዱ ዘለዉ ኤውሮጳ የለ ወላ ህንዲ የለ ወላ ካልእ ዓለም የለ ስለዚ ኣብ መወዳእታ ዘበነ ፕረዚደንት ሺ ኣብ ስልጣን ካብ ዝመፅእ እዚ ዲክታቶር ዶ ከምዚ ዶ ድብልዎ ረእይዎ ትቁጠባ ካብ ክንደይ ናብ ክንደይ ከም ዘሰጋገሮ ብናቶም ባጤራ ስለዝኾነ ቁርብ ክብት ዝበለ ግን ድራማቲክ ዝኾነ ለውጢ ገይሩ እዮም ዝብሉ ስለዚ ከምዚ ዓይነት መራሒ ሃሊካ ነቲ ሃገር ክንዲዚ ዓይነት ለውጢ ዘምፃላ ዘላ ኣብ ኢንዳስትሪ ኣብ ቴክኖሎጂ ሓቆም እዮም ኣሜሪካ ክፀልእዎ እንድሕሪ ኢልካ ብኡ ጌርካ ትርዶ እዚ ድማ ከም ኣገዳሲ መለክዒ ኢና ንሪኦ ኣሜሪካ ከፀልምዎ ተጀሚሮም ሓደ መራሒ ናይ ኣፍሪካ ዝበለ እዩ ኣሜሪካ ወይ ከዓ ምዕራባዊ ዓለም ሚድያ ናቶም ከፀልመካ እንተጀሚሩ ንህዝብካ ፅቡቅ ነገር ትሰርሕ ስለ ዘለካ እዩ ብምባል ይገልፆ ስለዚ እዚ ትሪእዎ ዘለኹም ቻይና ብዓለም እንታይ ዓይነት ዓቕሚ ኣማዕቢላ ከም ዘላ ናይ ዘረባ ናይ ምግና ናተይ ወይ ናይ ክስቶ ኣየድልዮም እዩ ሕጂ እዚ ኩሉ ገዲፍና ናብ ዞባና Drone strikes reported in central Tigray amid rising tensions. At least one person was killed and another injured after a reported drone strike hit trucks carrying goods in Entecho, central Tigray, on Friday, according to Tigray television. A second strike was also reported hours later in Gendebda, targeting commercial vehicles. The incidents come amid renewed tensions in northern Ethiopia. Ethiopian Airlines has suspended flights to Tigray airports. Tensions. Okay, comes in Riyadh al-Naina, Naqatil. እቲ ካብ 9 ፈረቓን ክሳብ 10 ሰዓት ኣብ ከተማ እንትጮ ብዝተፈፀመ ናይ ድሮን መጥቃዕቲ ኣብ ልዕሊ ክልተ ናይ ፅዕነት ኣይሱዚ ጉድኣት ዝበፅሐ እንትኾን ሓደ ሹፌር ሂወቱ እንትሓልፍ ሓደ ተሓጋጋዚኡ ድማ መጉዳእቲ በፂሕዎ ኣሎ እተን መኻይን ሙዝ ዘይትን ቡንን ፃዕና ምንባርን ምምሕዳር ከተማ እንትጮ ኣፍሊጦም ካብቲ ጋጢም ዘሎ ሓደጋ ብተመሳሳሊ ጉድኣት ክበፅሕ ስለ ዝኽእል ህዝብና ኣብ ሓፈሻዊ ምንቅስቓሱ ጥንቃቐ ክገብር ከም ዝግባእ እውን ኣገንዚቦም ካልእ ደብዳብ ድሮን ድማ ሰዓት 11 ፈረቓን ኣብ ገንደብታ ከባቢ እንዳማርያም ሸዊቶን ኣብ ልዕሊ በርበረን ሸቐጣትን ዝፀዓና መኻይን ተፈፂሙሎ ከም ፀብፃብ ድምፂ ወያነ ትግራይ ሎም ለይቲ ከምዚ ትሪእዎ ዘለኹም እዛ እዚ ብልፅግና ዝበሃል ሓይሊ እንታይ ይገብር ከም ዘሎ እንታይ ኣካይዳ ከም ዘለዎ ኢና ንርኢ ዘለና ኣብዚ እውን ቁርብ ካብኡ ብስፍዕ ዝበለ ዋላ እቲ ፕሬዚደንት ናይቲ ክልል ከማን መግለፂ ሂቡ ነይሩ ኣብዚኣ ስምዑ ወስከ ቁፅሪ ጉዳይ ሰላም ኣብ ትግራይ ቁርብ ሕብረተሰብ ክፍተታት እናፈጠረ ስጋታት እናፈጠረ ይመፅእ ኣሎ እቶም ተርእዮታት እውን ብግልፂ ይርአዩ ኣለዉ ቅድሚ 3-4 መዓልቲ ብከባቢ ፀለምቲ ውግእ ነይሩ እቲ ውግእ ውፅኢት እውን ኣይተፈለጠን ግን ከዓ ኣብቲ ሕብረተሰብ ክፍተታት ኣሎ ብተወሳኺ ግልጋሎት ክረክብ ዝግብኦም ንኣብነት ባንክታት ይዕፀው ኣለዉ መሰላት የተመንጢሎ ይብል ኣሎ እቲ ሕብረተሰብ ብተወሳኺ ኣብዚ 2-3 መዓልቲ እውን ናይ ነፋሪት ምትእኩካል ወይ ከዓ ነፋሪት ካብ ናብ ትግራይ ዝግበር ተቋሪፁ ኣሎ ሎሚ ሓንቲ ከዓ ሕልፍ ኢሉ ብድሮን ድብዳብ እውን ተኻይዱ ሂወት ሰብ ጠፊኡ ቆሲሉ ንብረት ዓንዩ እዚ ብድምር ክረአ እንተሎ እቲ ሕብረተሰብ ሻቅሎቱ ምግላፁ ጥራሕቲ ዘይኮነስ ናብ ተስፋ መቁረፅ ናይ ምኻድ ኩነታት ይርአ ኣሎ እሞ ከም ግዝያዊ መንግስቲ ጉዳይ ሰላም ትግራይ معزي خرجاء زول حتى لهم أو زي تاينا هنقول لهم كم سنة حجي اتعتريهم لهم ديتيلد زخونه انسيدنتس نتزلو كونتات بنتصور اسفيرو مالو زخان تاي مالتيو بمدب زغبر زلو مخانو تغداي تግራይ ድማ
ኣብቲ ዓውደ ኩናት ወይ እውን ኣብቲ ግንባራት እንታይ ይገብሩ ኣለዉ ጥራይ ዘይኮነ ብሚድያ ደረጃ እውን ብጥንቃቐ ነዚ ነገር ዝክሕዝዎ ከም ዘለዎምን ነቲ ዝግበር ዘሎ ድማ ንህዝቦም ልዕሊ ኩሉ ንዓለም ደረጃ ድማ ንምሕባር ከም ትሪእዎ ዘለኹም ሕብእ ከም ዘይብሉ እቲ ኩነታት ብድሮን ምጥቃዕቲ ዝግበር ዘሎ ኣብ ልዕሊ እንታይ የጋጥም ከም ዘሎ ብስእሊ ዝተሰነየ ከርእየኩም ፀኒሐ እስከ ናይ ወዲ ወረደ ንባዕሉን ኣዲስ ኣበባ ክኸይድ ተሓሲቡ ዝነበረ ብሰንኪ እገዳ ናይ በረራ ናይ ኢትዮጵያን ኤርላይንስ ጠጠው ዘበልዎ ዝኾነ ቆፀራ ነይርዋዊ ዝበሃል ንሱ እንኳላይ ናይቲ ኣመሓዳሪ እውን ክሰልጥ ኣይከኣለን ኣሎ እስከ ንስማዓዮ እንታይ ጉዳይ ሰላም ትግራይ ብትግራይ ጥራሕ ዘይኮነስ ድሕሪ ኩናት ኣብ ፕሪቶሪያ ብዝተገበረ ስምምዕነት መሰረት ብወገን ትግራይን ብወገን ፌደራል መንግስትን ከምኡ እውን ኣደራደሪ ድማ ኣፍሪካ ሕብረትን ካልኦት ተዓዘብቲ ድማ ዝነበሩሉ ዝተፈፀመ እዩ ስለዚ እቲ ፕሪቶሪያ ስምምዕ ካብ ኩናት ናብ ሰላም የሰጋጊሩ ናብ ሰላም ክበሃል ከሎ ናብ ኩናት ዘምርሑ ጉዳያት ብሰላማውን ፖለቲካውን መገዲ ክውድኡ ኣለዎም ዝብል ተቢሉ ትስምዕ ተገይሩ መሰረት ሰላማውን ፖለቲካውን መፍትሒ እንታይ ተኸይድ ኣሎ ዝብል እዩ ኣቶ ሓይሊ ናብ ሰላማዊ ህይወት ናይ ምምላስ ጉዳይ ብሓፈሻ ከም ትሪእዎ ፖለቲካዊ መልሲ ክህብ ስለ ዘለዎ ኣብ ናቱ ኣብቲ ትግራይ ሚድያ ወፂኡ ኣሎ እቲ ቪድዮ ንዊሕ ዝበለ ኢንተርቪው ነይሩ ከም ንሪኦ ዘለና ግን እቲ ኩነታት ካብ ግዜ ናብ ግዜ እናፀንከረ እናሓየለ ይኸይድ ከም ዘሎ እዩ ዝንገር ዘሎ እሞ እዚ ካብ ኮነ እቲ ኩነታት ካብ ኩሉ እንታይ ዝብል ዘረባ ንሰምዕ ነይርና መሲልኩም ናይ ኣፅዋር ሎጂስቲክስ ናይ ሻዕብያ ወታደራት እንኮላይ ኣብኡ ከም ዝተሃረማ ኣብ ስምዕዎ እንታይ ይብል እቲ ናይ ብልፅግና ሚድያ ዝብሎ ዘሎ በሁለቱም በኩል ጀነራሎች ቂም ያረገዙ ጀነራሎች እና እስካሁን እንደ ወጣትነታቸው በድል ወደዚህ ሲመጡ የሚታያቸው ጀነራሎች ለህዝቡ ብዙም ደንታ የማይሰጣቸው ጀነራሎች ከዛ እዚህ አካባቢ ያለው በሱዳንን አስመልክቶ ኤርትራን አስመልክቶ ባለው አሰላለፍ የመጣን የተሰባሰበን ኃይል በዚህ መልኩ ነው የምንበትነው። የኢትዮጵያ ሉዓላዊ ድንበር በመጣስ ወደ ትግራይ ክልል ዘልቆ መግባቱ ተሰማ። የአፍሪካ ቀንድ ሰላማዊና የተረጋጋ ቀጠና እንዳይሆን 24/7 የሚሰራው ጦርነት ናፋቂው የሻዕቢያ አገዛዝ በተላላኪዎች በኩል ኢትዮጵያ ለማተራመስ በርካታ ሴራ ሲሰራ መክረሙ ይታወሳል። ይሁንና በተላላኪዎቹ በኩል ሕጂ ከምዚ ትሪእዎ ዘለኹም ኣብ ብዙሕ ሚድያታት ናቶም ከም ንሰምዖ ዘለና እንታይ እዮም ዝብሉ ዘለው ነቲ ዘጋጥም ዘሎ ምስ ሰራዊት ናይ ኤርትራ ከተሓሕዝዎ ወይ እውን ወታደራት ናይ ኤርትራ እዮም ማለት እቲ ዝተገበረ ኩናት ኣዝዩ ገጅፍን ዓብን ኩናት ኣይኮነን ግን ወላ እውን ብልፅግና ይሰዓር ስለ ዘሎ ናብ ኤርትራ ኣፀጋጊዕካ ንሰራዊት ኤርትራ ንምኽሳስ ከም ገይም ክጥቀሙሉ እዮም ዝፍትኑ ዘለው ኣብ ብዙሕ ናቶም ሚድያታት ከምኡ ዓይነት ሓበሬታ እዮም ዝህቡ ዘለው ዋላ ኣብዚ እውን እንተሪኢኹሞ እቲ ዓንተ ምኽሪኩም ፀናሕኩም ተመሳሳሊ ርእይቶ እዮም ዝህቡ ሰራዊት ናይ ኤርትራ ክኣቱ ከም ዝኽእል ካልኦት ክኢላታት ድሮ ኣናላይዝ ገይሮሞ ነይሮም እዮም ኤርትራ ኣብ ጉዳይ ናይ ሱዳን ምስ ሰራዊት ናይ ሱዳን ትኸይድ ስለ ዘላ ነቲ ኩነታት ንምቁፅፃር ኣብዚ ጉዳይ እዚ እውን ኢዳ ክትእቱ ከም ትኽእል ኩሉ ግምት እዩ ዝኾነ ይኹን ጭብጢ ዝረኽቦ የብሎምን እቲ ዝሓረምዎ ዝበሃል ዘሎ እዚ ትሪእዎ ፀናሕኩም ኣይሱዚ ቡንዴን ዋላ ሽኮር ዝፀዓናዮም ሃሪሞም ዘለው ስለዚ እቲ ንሪኦ ዘለና ኩነታትን እቲ ሳቶም ዝብልዎ ዘለው ክስታትን ሰብ ኮላይ ቀቲሎም ኣለው ናይ ሚሳይላት ወይ እውን ናይ ሎጂስቲክ ናይ ኣፅዋር ኣይኮኑን ዝቐትሉ ዘለው ስለዚ እቲ ኩነታት ከምዚ እናሃለዎ ከሎ እቲ ብልፅግና እንታይ ይገብር ኣሎ ብልፅግና ኣብ ምንታይ ወፊሩ ዘሎ እስን ኣብዚ እንታይ ይብልዎ ኣለው የታሸገባቸው አሉ ተብሏል። በክልሉ ያለውን ሁኔታ በተመለከተ ማሳሰቢያዎች እየተሰጡ ናቸው። በቅርቡ ብልጽግና የፎቶ ዲፕሎማሲ ሲሰራባቸው የሰነበቱት የአሜሪካም ይሁን ሌሎች ባለስልጣናት ዋነኛ የኢትዮጵያ ጉዞ አጀንዳዎቻቸውን ሲገልጹ ጦርነት፣ ቀጠናዊ ቀውስ ወዘተ እያሉ እንደነበር የሚታወስ ነው። አሁንም ኢትዮጵያን በተመለከተ የሚሰጡ ማብራሪያዎችና ማስጠንቀቂያዎች እባካችሁን ከም ትሪእዎ ዘለኹም ንሱ ኣብ ዝተፈላለየ መድረኽ በዚ ናይ በለጭለጭ ስእልታት ናገበረ ዲፕሎማሲ ናይ ፎቶ ዲፕሎማሲ እዮም ዝብልዎ ናይ ኣብይ ኣሕመድ ኣብ ዝተፈላለየ ኩነታት ብስእሊ ብከምዚ መንገዲ ነታ ሃገር ሰላም ከም ዘላ ገይሩ ዲፕሎማሲ ዝገብር ዘሎ ግን ካብ ብዙሓት ሓይልታት ድማ ነቐፌታ ይመፅእ ኣሎ ወይ እውን ናይ መጠንቀቕታ ቃላት ይመፅእ ኣሎ ንኣብነት እዚ ለንቀነ ዝረኣናዮ ጉዳይ እንተሪኢና ንሰለስተ መራሕቲ ከምኡ ድማ ናይ ጅቡቲ ናይ ኬንያ እውን ፍሉይ ልኡኽ ዓዲሙ ኣብ ክልል ሶማል ኣብ ዝገበሮ
ዕላማ እንታይ እዩ ኢትዮጵያ ሰላም ከም ዘላ ኣብ ትግራይ ይሃርም ከም ዘሎ እናፈለጠ ኣብ ትግራይ ብድሮናት ናቱ መጥቃዕቲ ይገብር ከም ዘሎ እናፈለጠ እንታይ ይብላ ኣሎ እሱ ንሕና ኣብ ቁጠባን ኣብ ዲፕሎማሲን ኣብ ሽርክነትን ኣብ ብሓደ ኣብ ንኸደሉ ዘለና ጉዕዞ ኢና ዘለና እዮም ዝብሉ ዘሎ ኩላቶም ድማ ዝተሓሓዝ ሓይሊ እውን ኣሎ ኩላቶም ብጀካ ጅቡቲ ድሓን ብካልእ ክትገልፆ ትኽእል ኢኻ እዚ ዋዕላ እዚ ስለምንታይ ከምዚ ይኸውን ኣሎ እንድሕር ኢልና by and large ብዛዕበየ ናይ ኢማራት ስራሕ ምዃኑ ከርእየኩም እየ ንምንታይ ከምዚ ይግበር ኣሎ ፓብሊክ ኢሜጅ ናይ ኣቢ ናይ ብልፅግና እታ ሃገር እናወደቐት ናብ ፋሕፋሕ ገፃ እውን ትኸይድ ኣላ ዝብል ምልክት ስለ ዘሎ ከምኡ ዝብል ቅሬታ ከምኡ ዝብል ሰንቲመንት ስለ ዘሎ ንዑ ንምሽፋን እንታይ ገብርሎም ተፈላለዩ መራሕቲ ናምፃኻ ኣብቲ ቦታቲ ከም ዝረኣዩ ትገብር ስለዚ እዚ ንሪኦ ዘለና ናይ ጅቡቲ ይኹን ከምኡውን ናይ ኬንያ መራሒ መፅኡ ነይሩ ንሱ እውን ከርእየኩም እየ ናይ ሶማልያ መራሒ ኣብ ምምፁ it's just ridiculous ንምንታይ መፅኡ እቲ ናይ ሶማልያ I don't know እሱ ናይ ክርዳኣኒ ዘይከኣለ ጉዳይ እንተሎ ናይ ሶማልያ ኣብቲ ቦታቲ እንታይ ዘምፅእ ነይርዎ ምክንያቱ ሃገሩ እዚ ናይ ሶማልያ መራሒ ኣብዚ ቻነለይ ኩሉ ግዜ እንታይ ኢኹም ትብልዎ ፈፂምካ መትሓዝ ዘይብሉ ወሽላኽ ኢኹም ትብልዎ ብርግፅ ሓቅኹም ኢኹም እዚ ሰብ እዚ ንምንታይ ኣብቲ ቦታ መፅኡ nobody knows ብዙሓት ሶማልያውያን እዮም ከምኡ ዝብሉ ዘለዉ የስ እቲ ክልል ሶማል ህዝቢ ሶማል ስለ ዝኾነ ኣብኡ ክመፅእ ክእል ግን ምስ ኢማራት ኣብ ከቢድ ምትፍናን ከም ዘሎ ዝፍለጥ ዘሎ ስለምንታይ ኣብኡ መፅኡ እዚ ሰብ እዚ ንዓይ ኣይ ዋዝ ሰርችንግ ገለገለ ምክንያት ሲደሊ ነይረ ከመይ ገይሩ ንኢማራት ካብ ሃገሩ ሰጉግዋ ዘሎ ምስ ኢማራት ኢድን ጓንትን ካብቲ ሃገሩ ዝተሰጎጓ ፅዋር ድማ ናብ ኢትዮጵያ ዝኣቱ ዘሎ ኢትዮጵያ ድማ እታ ቀንዲ ብልፅግና ድማ ወይ ኣብይ ኣሕመድ ድማ ቀንዲ መጋበርያ ናይ ኢማራት ምዃኑ እናፈለጠ እንታይ ክገብር እዩ መባል ካልኣይ ግዜ ድዩ ገለ ናብቲ ቦታ ዝመፅእ ዘሎ ንዝብል ኣይ ዋዝ ሰርችንግ ሓደ መፍትሒ ይደሊ ነይረ እቲ መፍትሒ ደልዮ ዝነበርኩ ድማ ቅድሚ ናብዚ ምኻደይ ክልተ ሪፖርት ስክበኩም እየ እዚ ነገር እዚ ክሳብ ክንደይ ሕልኽላኽ ዘለዎ ምዃኑ ንክንፈልጥ ኢለ መጀመርያ ግን ነቲ ናይ ኩናት ከይሓለፍና ከለና ዩሮፒያን ዩኒዮን ድሮ ዋርኒንግ ሲግናል ሰዲዱ ከም ዘሎን እንታይ ዝብል ዘሎ the spokesperson statement worrying development in northern Ethiopia we've been following with great concern recent developments in northern Ethiopia that have included military confrontation and clashes. Immediate de-escalation is imperative to prevent a renewed conflict that would have serious consequences for the civilians and regional stability. እቲ ናይ ኮሃ ወይ ከዓ ትውዕል ፕሪቶርያ ድማ ብዝተኻለ መንገዲ ናብ ንቡር ተመሊሱ ናብ ስርሑ ናብ ምትግባሪኡ ክኽየድ ብቕልጡፍ ኩሉ ዓይነት ወታደራዊ ምንቅስቃሳት ጠጠው ንኽብል ፃውዒት ጌርና ኣለና ይብሎ ከምኡ ዝመሰለ እውን መልእኽቲ ካብ ሕብረት ኣፍሪካ ወፂኡ ነይሩ ግን ነቲ ፖለቲካ መን እዩ ዝያዳ ዝፃወተሉ ዘሎ እንድሕር ኢልካ ድማ ቲፒኤልኤፍ ህወሓት ማለት እዩ እንድያ ወታደራዊ ፀብለልትነትን ስለ ዘለዎም ክኾኑ ክእሉ እዮም ቀልጢፎም መልሲ ሂቦም እንድሕር ከምኡ ኢልኩም ንሕና ንቕበለ ኢና እቲ ብሕብረት ኣፍሪካ ዝቐረበ ሽምግልና ንቕበለ ኢና ብምባል ደብዳቤ ናቶም ሰዲዶም ኣለዉ ስለዚ ነቲ ዲፕሎማስያዊ ጉዕዞ እቲ ነቲ ሕብረት ኣፍሪካ ይኹን ከምኡ ንባሕጂ እውን ሕብረት ኤውሮጳ ነቲ ኩነታት ጠጠው ኣቢልኩም ኣብቲ ውዕል ፕሪቶርያ ንምትግባር ኪዱ ንዝብል ንህወሓት የዋፅኦ እቲ ውዕል ፕሪቶርያ ምክንያቱ ኣብይ ኣሕመድ ንውዕል ፕሪቶርያ ቀቲልዎ ጥራይ ዘይኮነስ ንህወሓት ዝበሃል ነቲ ውዕል ፕሪቶርያ ዝፈረመ ሰሪዝዎ ኣለዎ ስለዚ ኣብ ውዕል ፕሪቶርያ ከተተግብር ተመፂኻ መን እዮም እቶም ፈረምቲ እዮም ክበሃሉ ህወሓት እንታይ ኮይኑ ህወሓት ተሰሪዙ ኣሎ ስለዚ ኣብይ ኣሕመድ ነታ ውዕል ፕሪቶርያ ሪቫይታላይዝ ከም ብሓድሽ ክትመለሰሉ እውን ኣይክደልን እዩ ዳትስ ዋይ ንሱ በዚ ናይ ሸበለ ድብሎ ክልል ሶማልያ ገይሩ ድራማ ዝሰርሕ ዘሎ ኣነ ኣብ ናይ ምዕባልን ግስጋሰን እየ ዘለኹ ዝብል ስእሊ ክገብር ዝደሊ ዘሎ ምክንያቱ እታ ነገር ኣንፃሩ እና ኸረረት ስለትመፅእ ዘላ ካብኣ ንምህዳም ዝገብሮ ዘሎ ጉዳይ ምዃኑ ምርዳይ የድሊ ሕጂ እንታይ ከርእየኩም እየ ኣብዚ ሓደ ሪዞርት ገይሮም ኣለዉ እዞም መራሕቲ ድማ መፅኦም ሞ ዳርጋ ፅቡቅ ዝኾነ ስእሊ ሂቦም ኣለዉ ኣብ ጎኑ ጠጠው ኢሎም ኣለዉ ሕጂ ኣብ እዚ ንሪኦ ዘለና ሓንቲ በዚያ ጌርና ጥራይታ ፀብፃብ ክንሪኣ ነዚ ናይ ኩናትን ወረ ኩናትን ሓደ ሶማላዊ ዲ ዋላ ወዲ ጅቡቲ ኣይደኖ እንታይ ኢሉ ድሕሪ 55 ዓመት ታሪክ ይድገም ኣሎ ይብል ኣሎ እቲ ታሪክ ዝድገም ዘሎ ድማ እንታይ ኢሉ ድሕሪ ክንደይ ሓጎስ ጎፅን ባእስን ዘይምርዳእን ድሕሪ 55 ዓመት ናይ ትግራይ ሓይሊ ቲፒኤልኤፍን ናይ ኤርትራ ፒኤልኤፍን ኢሉ ወይ ከዓ ፒኤፍዲጄን ክልቲኦም ከም ብሓድሽ ተራኺቦም ኣንፃር ናይ ቀደም ፀላእዮም ሰራዊት ኢትዮጵያ
ክገጥሙ ኣብ ዝኾኑሉ ደረጃ ተበፂሑ ይብላሎ እዚ ማለት ኣይ ማለት እዩ ኣብ 1970ታት ህዝባዊ ግንባር ዝቆመሉ ግዜ ማለት እዩ particularly around 75 ይብላሎ ብፍሉይ ድማ 75 and the TPLF and EPLF began a war against Addis Ababa. So both movements achieved victory in 1990 and together through Mengistu Haile Mariam. Today, it seems they have found a common ground once again and seek to repeat history. So زون كل تحيلتات حجون دحري 55 عمد تراخيبهم مالو حبراو علامة حبراو بده قتيمو مالو بحادو خينهم كقبرو زخول دما ما نم زفلطو يو لتاريخ موكاست رايزل ليكا زمسل زرباهي بلو اوكي حجي قرب ملسيلنا ስለምንታይ ዝከበይ እዚ ናይ ብልጽግና አካይዳ እንታዩ ስለምንታይ ቶም ዞባታት ካብ ኣብ ጎኑ ጠጠው ክብሉ ዝኽእሉ ዝመስሉ ዘለው The Arab Emirates have overplayed their hands. After years spent sowing chaos across the Middle East and North Africa, subverting internationally recognized governments and creating upheaval to serve its own ends, Abu Dhabi's start to 2026 has been nothing short of catastrophic. Whether it's in Sudan, Somalia, Yemen, or Libya, carefully cultivated projects that the Emirates have worked on for years, well, they're all collapsing at once. And the proxy governments that relied on the Emirates for their survival are now in crisis. كم تريود لهم قداينا إمارات أب قداينا إمارات أب كبابينا تتعوتو زنبرت صوتا أب كبيد وطري أب زركبو لغزي زمال الدماء دحرنا ويحوان كم دليتا أشكا على الكتاوة دحر مزنحا سعوديا نسعوديا بفنجاس لازم أسأتا ناي سعوديا رسني زفطرو سقم تتادما نيمارات أب كبيد مواتري تيوالو زدما مجمريا كاب يمن تدفي أوتيا كاب سوماليا كم تقلف تغيرو أب قداينا السودان كبيد سعرتي قات مالو أب قداينا ليبيا ون أب قداينا ليبيا أب زحلفة سعوديان إماراتن سعوديان قبسن كوينا نتي حفتار زبال مس إمارات بغرب بعد سرع زولون مساقرنا يسوار نسخونه برتع زخونه قبر ملتي ويون حيال زخونه متنقطعي بمنيرهم كاباغا نابارسيف زمص زول أسوارات كتنقل لغت كلا لك كانت ديله اسقمتك نوزر كان خلينا زبل زربات راينير ويل لنكنه بزعب عز قدايزي مجمريا ببا حدك كنريو كم فتنينا اب ليبيا هندبت انتاي قاط يمي بلو listen to this one so እዚኦም ትሪዎም ዘለኹም እቲ ኣብ መንደቕ ዝሰሓብ ዘሎ ስእሊ ናይዚ ጀነራል ኸሊፋ ሃፍታር ዝበሃል ነቲ ቤንጋዝን ዓብ ክፋል ናይ ሊብያን ዝቆፃፀር ብቐረባ ምስ ኢማራት ዝሰርሕ ዝነበረ ናርአሴፍ ንምዕጣቕ ድማ ዓብይ ናይ ሊብያ ንኸይትዕራቕ ወይ ሊብያ ኣብ ሓደነት ዘለዎ ሃገር ንኸይትኸውን ቀንዲ ዕንቅፋት ዝኾነ እዚ ጀነራልን ናቱ ሰራዊትን እዩ ስለዚ እሱ ድማ ብዓብይ ብኢማራት ዝምወልን ኢማራት ብቐረባ ዝሰርሕን እዩ ካብ ምንታይ ዝተበጎሲዮም እንታይ ዝደልዮም ዘይተፈልጡ ዝበሃል ዘሎ ሊብያ ኒጀር UAE ሃፍታር ፋሚሊ ስለዚ the emergence of a new forces in southern Libya ኣብ ደቡብ ሊብያ ሓድሽ ሓይሊ ማለት እዩ has upended the equation in a strikingly clear way this force which calls itself طوار الجنوب revolutionaries of the south ማለት እዩ began ስለዚ እዚ ሓይሊ እዚ መን እዩ እንታይ እዩ ዘይፍለጥ ዝነበረ ሃንደበት መፅዩ ነቲ ደቡባዊ ክፋል ናይ የመን ክቋፀር ጀሚሩ ኣሎ ነቲ ቦታታት ናይ ሓፍታር ድማ ክኣልዩ ጀሚሩ ኣሎ እዚ ከዓ ውፅኢት ናይቲ ሓፍታር ዝግበረሉ ዝነበረ መጠንቀቕታታት ስለዘይሰለጠ መን እዩ ዝሕግዞም ዘሎ መን እዩ ምስኦም ዘሎ ክሳብ ሕጂ ኣይተፈልጠን ኣሎ እዩ ዝበሃል ዘሎ ግን ብዙሕ ምንቅስቃሳት ይረአ ኣሎ እዚ ከዓ እንታይ ኢና ንርኢ ዘለና እቶም ምስ ኢማራት ዝሰርሑ ዘለዉ ሓይልታት ብንጹር ክሰማምዑ ዘይክእሉ እንድሕር ኮይኖም ስጉምቲ ንክውሰደሎም ከም ዝኽእል እውን ኢና ንርኢ ዘለና this group believes itself as a comprising military elements and civilian forces from various components of southern Libya ካብ ደቡብ ሊብያ ምዃኖም እዩ ዝንገር yet its nature remains ወላ ሓንቲ ንጹር የለን is it an independent local force born from southern or does it any ስለዚ መን እዩ ከም ዝገይርዎ ካበይ ተበጊሶም እዮም ከም ዝገብሩ ዘለዉ ዝፍለጥ ነገር ኣይኮነን ከም ትርእይዎ ዘለኹም ግን እቲ ኩነታት ደቡብ ናይ የመን ኣብዚ ከሪኩም ፅንየት ቻርት ቀንዲ እቲ ኣገዳሲ ክፋል እቲ ደቡብ ናይ የመን እዩ ምክንያቱ እቲ ደቡብ ናይ የመን ምስ ቻድ ርክብ ስለ ዘለዎ ሓደ ኣብ መንጎ ሱዳንን ሊብያን ግብፅን ዘሎ ትርእይዎ ኣለኹም እዚ ስሉሳዊ ዶብ ኣሎ ሕጂ እዛ ቦታ እዚኣ ክትበትካ ትኽእል እያ ግብፂ እውን ብሳተላይት ክትቋፀራ ትኽእል እያ ስለዚ እዚ ቦታ እዚ ጠጠው ኢሉ ኣሎ
ኣብዚ ከባቢ ዝነበረ ኤርፖርት ነይሩ ሓደ ኩፍራ ዝበሃል ንሊብያ ዝኸድኩም ትፈልጥዎ እቲ ኣብኡ ዝነበረ ኤርቤዝ ወይ እውን ኤርፖርት እውን ተዓፅዩ ኣሎ ስለዚ ኢማራት ብኡ ጌራ ትሰርሖ ዝነበረ ስለዘይሰልጥ ዝነበረ ሓንቲ ክትገብራ ትኽእል በቲ ብዙሕ ዶባት ዘሎ ምስ ደቡብ ምስ ጫት ገለ ማለት እዩ ብጫት ገይሮም ብጫት ኣመሓላሊፎም ከምፅዎ ክእሉ ኣብ ጫት እውን ብዙሕ ዕግርግር ከም ዘሎ እዩ ዝንገር ዘሎ ኣብዚ እዋን እዚ እቲ መራሒ ናይ ጫት ሽግር ገጢምዎ ከም ዘሎ ስለምንታይ እዚ ኣብ ሱዳን ዝግበር ዘሎ ካልኦት ሃገራት ፀቕጢ ትገብራሉ ቱርክ ፀቕጢ ትገብራላ ስዑድያ ፀቕጢ ትገብራላ ግብፂ ፀቕጢ ትገብራላ ካልኦት ሓይልታት እውን ፀቕጢ ይገብርሎ ንኣርኤስኤፍ ምሕጋዝ ማለት እዩ ኢማራት ድማ ፀቕጢ ኣጋጢምዋ ኣሎ ምክንያቱ ካብ ሶማል እውን ወፂኣ ስለ ዘላ ካብ ሶማል እውን ከይትንቀሳቀስ ግን ናብ ሶማል ድሮ ሰሊኻ ክትምለስ ጀሚራ ኣላ ናይ ኢማራት ጉዳይ እዛ ዓመት እዚኣ ከባድ እያ ንዝብል ብፍላይ ብዛዕባ ዳመ ሰሪዕ ኣብ ሓደ ኢንተርቪው ዝበልዎ ስምዑ እዚ من جانب الإمارات التي تربطها علاقات ممتازة مع إسرائيل يعني ابعدي إسرائيل عن الموضوع ولا داعي والإمارات في كل محفل بما في ذلك فقط تكوني مهادئة شوية هادئون جميعا ولكن فلنوضح እንታይ ኢላ ቻሌንጅ ትገብሮ ፍራንስ 24 ዝበሃል ብዓረብ ዝግበር ቻነል እዩ ነዚ ኢማራት መብዛሕትኡ ግዜ ነቲ ዘጋጥሞም ሕቶታት ንክምልስዎ ዓቕሚ የብሎምን ስለዚ ከቢድ ዝኾነ ወጥሪ ንዳዕመ ሰሪዕ ትፋንድ ትገብር ከም ዘለካ ብኢንተርናሽናል ክሪሚናልስ ኮርት ካልኦት ኤጀንሲስ ሂውማን ራይትስ ኣምነስቲ ኢንተርናሽናል ብዙሓት ውድባትን ትካላትን መፅናዕቲ ገይሮም ትሕግዙ ከም ዘለኹም ነጊሮም የብሉ ኖ ኣይንሕግዝን ኢና ዘለና ንሕና እናበለ ድማ እዩ ስለዚ ኢማራት ክሳብ ሎሚ ንዳዕመ ሰሪዕ ኣይንሕግዝን ኢና ኢለያ ክትክሕት ትፍትን ዘላ እንታይ ዘርእየካ ዝኻ ሓይሊ ገንዘብ ስለ ዘለዎም ብድሕሪ መጋረጃ ንገሊኡ ንዓበስካ ንገሊኡ ድማ ከምዘይ ሓተካ እንተ ሓቲትካ ድማ ከምዘይ ትምልስ ኣብ ሳሕቲ ግዜ ኣብ ዝሕተትሉ ድማ መልሲ ክቡ ዓቕሚ የብሎምን ስለዚ ናይ ብሓቂ ዘገርም ኩነታት ኢና ንርኢ ዘለና ስለዚ ኢማራት ዝመፃ ዘሎ ኩነታት ከቢድ እናኾነ ይመፃ ኣሎ ዲፕሎማስያዊ ፀቕጥናታ ድማ እናኸበለ ይመፃ ኣሎ ካልእ ሓደ ዘስደምም ነገር ድማ ወፂኡ ኣሎ እዚ ዜና ዝረእይዎ ኢማራት ሽማ ንኸነፀልም ጥራይ ንገብሮ ዘለና ከይመስለኩም ኢማራት ዝበሃል ኢድ ናቶም ንኣፍሪቃ ወይ እውን ንሃገራት ኣፍሪቃ ጥራይ ክትንክፍ ዝኽእል ወይ እውን ንሃገራት ኣፍሪቃ ጥራይ ክሃሲ ዝኽእል ኮይኑ ዝስምዓና እንተሎ ተጋጊና ኣለና ምክንያቱ ኢማራት ኣዝዩ ሰፊዕ ዝኾነ ኔትወርክ ሒዙ ዘሎ ኣብዚ እዋን እዚ ንዶናልድ ትራምፕ እንታይ ገይሮሞ ኣብ ዎል ስትሪት ጆርናል ዝበሃል ኣብ ኣሜሪካ እቲ ዝዓበየ መፅሄት እዚ ዓበይቲ ሊደርስ ናይ ቢዝነስ ይኹን ናይ ፖለቲካ መራሕቲ ዘንብብዎ መፅሄት እዚ ስለዚ ኣብኡ እንታይ ኢሉ መፅኡ ነይሩ ኣን ኣቡዳቢ ሮያል ትሪእዎ ዘለኹም ትሕቲ ኤምቢሰት ዘሎ እቲ ቤንታሁን ዝብልዎ እዩ ሓዊዩ ግን ሚኒስትሪ ጉዳያት ወፃኢ ዘሎ ሕጂ ናይ ኢማራት ድዩ ዋላ ናይ ናሽናል ሴኪሪቲ ኣድቫይዘር ዘሎ እዩ ሓደ ካቦም እዩ እንታይ ገይሩ ነይሩ ኣን ኣቡዳቢ ሮያል ባክድ a secret 500 million investment in Trump's crypto company months later UAE won access to tightly guarded American AI chip. ስለዚ እንታይ ገይሮም ይብላ ኣሎ ዶናልድ ትራምፕ ቅድሚ ናብ ስልጣን ምምፁ ኣብ ቀረባ ኣብቲ እዋን ናይ ስልጣኑ ኣብቲ ናይ ትራምፕ ናይ ክሪፕቶ ካምፓኒ 500 ሚሊዮን ኢንቨስት ገይሮም ነይሮም ኢማራት ማለት እዩ እዚ ኸ እንታይ እዩ እዚ ብቢዳዙር ተሪኻዮ ብልሽውና እዩ ዝቁፀር ብዙሕ ጫውጫውታ ፈጢራ ዘላ እያ ስለዚ ድሕሪኡ ዶናልድ ትራምፕ ኣብ ስልጣን ምስ መፀ UAE won access to tightly guarded American AI chip. ስለዚ ብፍጹም ክትረኽቦ ዘይትኽእል ከቢድ ዝኾነ ንኤአይ ናትካ ዝሕግዘካ ችፕ ኣሜሪካ ንክትገዝእ ኣፍቂዳትላ ንኢማራት ማለት እዩ እዚ ከዓ ኢማራት ኣብዚ እዋን እዚ ብኤአይ ንኤአይ ፓወር ናቶም ኣዝዩ ሓያል እዩ ዘሎ ካብ ኤሮጳ ንላዕሊ ናይ ኤአይ ሓይሊ ኣለዎ ዴታ ሰንተርስ ናቶም ገለመለ ስለዚ ንኢማራት ንምፅላም ወይ እውን ንዓታቶም ብዘለዎን ዘየለዎን ኣሉታዊ ስእሊ ንምሃብ ኣይኮነን ተቐንዲ ዕላማ ኣብዚ ዓብሬታ ንህቦ እቲ ኢማራት ዝበሃል ኣብ ፅቡቅ ዝገብረሉ ፅቡቅ ገብር ከም ዘሎ ክንብሎ ኣብ ሕማቅ ዝገብረሉ ድማ ብሕማቅ ናቱ ክንገልፆ እዩ እቲ ዜና ኦብጀክቲቭ ክኸውን ንፅዕር ኢና ሉክ ኣት ዲስ ናው ፎር ኤግዛምፕል እዚ እቲ ኣብ ኤአይ ብዙሕ ኢንቨስት ይገብር ስለ ዘሎ ሶላር ናቶም ረይዎ እዚ ለይትን ቀትርን ኤሌክትሪክ ከብ ዝኽእል ናይ ሶላር ፋርም ይበሃል ኣዝዩ ዓብዪ 5 ጊጋዎት ከፍሪ ዝኽእል ሓይሊ ኤሌክትሪክ ኣብ ኢማራት ዝገብርዎ እዩ እዚ ንምንታይ ይገብርዎ ኣለዉ ነዳዲ ዘለዎም ሃገር ገለ እንተኢልካ ስለምንታይ ኣብ ኤአይ ብዙሕ ፓወር ስለ ዘድልየካ ብዙሕ ፀዓት ስለ ዘድልየካ ኣብዚ ጉዳይ እዚ ብብዙሕ ኢንቨስት ይገብር ኣሎ ሓደ መዓልቲ ኣብ ኤርትራ ዝረኣየኒ ነገር እንተሎ እዚ እዩ ብኤአይ በዚ ናይ ሶላር ክሓልፈና ዝኽእል ዝብል እምነት እንዲ ዘለና ኣነ ከምዚ ዓይነት ሓደ መዓልቲ ክህልወና ክእል ንመለስ ኣብታ ርስናትና ግን ንምንታይ እዚ ሃገር እዚ ኣብ ቁጠባ ንላዕሊ ገፂ ይመፅእ ከም ዘሎ ኢማራት ሰይጣናዊ ሃገር ይገለ ንብል ኣለና ዲስ ካንትሪ ኢዝ ቨሪ ፓወርፉል ኢኮኖሚካሊ ክትሪኦ ከለኻ ማለት እዩ እንታይ ክብለኩም ደልየ ቅድሚ
12 ሰዓት ዲገለ ሪፖርት ወፂኡ ነይሩ እዚ ኢማራት ዝበሃል ካብ ነዳዲ ወፃኢ ቁጠባናቱ ኣዝዩ ካብ ነዳዲ ወፃኢ ንምግባሩ ዝለዓለ ነጥብታት ይዕወት ከም ዘሎ ስለዚ ኣብዚ መፁ ዘሎ 4 ዓመት ነዳዲ ናቶም ጥጠው እንድሕሪ ኢሉ ቁጠባናቶም ብዘይ ነዳዲ ክንቀሳቀሰሉ ዝኽእል ደረጃ እዩ ብርግፅ ካብ ኣፍሪቃ ዝወስድዎ ዘሎ ካልእ ነገር ብኸመይ መንገዲ ይልክዕ ኣሎ I don't know ኣብ ኣፍሪቃ ዝገብርዎ ዘሎ ገበናት ብኸመይ ክልክዕ እዩ I don't know ኣብዚ ናይ ፀሓይ ጥራይ 5.2 ጊጋዋት ዓብይ ፀሓት እዩ እዚ እቲ ጌርድ ዝበሃል I don't know ክንደይ 500 ሜጋዋት ወላ I don't know ክንደይ እቲ ጌርድ ዝብሎም ዲጋ ክንምንታይ ፀሓት የመንጭ I don't know ግን this እዛ 5 ትብሉ ትሪእዎ ዘለኹም ኣዝያ ዓብይ ሃይሊ ምንጭ ናይ ኤሌክትሪክ እዩ ስለዚ I hope ተስፋናተይ ሓደ መዓልቲ ኣብ ኤርትራ ነዚ እውን ክንገብሮ Let's go back to ኣብቲ ናይ ብልሽውና ናይ ዶናልድ ትራምፕ ዝበሃል ዘሎ ንመለስ እንታይ ብኸመይ ዝፀሉ እዚ ነገር እዚ እንድሕር ኢልካ ሓንቲ ነገር ከረይኩም ስለ ዘለኹ እየ ኣሜሪካ ነዚ ጉዳይ እዚ ብላዕልን ታሕትን ኡይ ክብልሉ ጀሚሮም ኣለዉ ወላ ስዑድያ እውን እንተኾነ ስለምንታይ ኢማራት ትኸዶ ዘላ መንገዲ ኣብ መብዛሕትኡ ኣብ ሃገራት ኣፍሪካ ኣብ ሱዳን ኣብ ሊብያ ኣብ ሶማልያ ጥራይ ኣይኮነን ትብልሽውና ዘሎ እዩ ዝበሃል ዘሎ everywhere ኣብ UK ብዙሕ ነገር ትገብር ከም ዘላ ኣብ ኤውሮጳ ብዙሕ ነገር ትገብር ከም ዘላ even ኣብ ኣሜሪካ ንዶናልድ ትራምፕ እንታይ ይብላ ኣሎ Washington is bought the genocide is covered with checks ስለዚ እቲ ንዶናልድ ትራምፕ ዝገብሮ ዘሎ ስጉምቲ ወላ እኳ ነዛ ኢማራት ብዙሕ ሓለፋ ዝገብረላ እንተሎ ሓንቲ ሪፖርት ወፅያ ዘላ ኣንፃር ስዑድያ ግን ኣብ ጎኖም ደው ኢሉ የለን ዝብል ኣሎ ኣብዚ እንታይ እዮም ዝብሉ ዘሎ እዚ ጣሁን ዝበሃል መን እዩ እንድሕር ኢልካ ድማ ኢንቨስተር but the UAE national security advisor ይሱ commander of intelligence ነናና ስለዚ ብኸመይ መንገዲ ይሰርሑ ከም ዘለዎ ኣብዚ ተብ ስዑድያ ነቲ ናይ ኢማራት ኤክስፖዝ ምግባር ስርሖም እዩ ስለዚ artificial intelligence empire sponsor of the chaos networks ናይ ትኩሉ ዝግበር ዘሎ እዩ the same name associated with support and planning for a militia that committed genocide in Darfur ስለዚ እንታይ ይብሉ ኣሎ እዚ ንሪኦ ዘለና ኣብ ኣሜሪካ ይኹን እዚ ኣብ ናይ ዶናልድ ትራምፕ ሰርክል ዝግበር ዘሎ እንተኮይኑ ኣብ ካልእ ቦታታት ኣብ ናይ UN ኤጀንሲስ ድዩ ኣብ ብልፅግና ድዩ ኣብ ካልእ ክንምንታይ ብድሕሪ መጋረጃ ገንዘብ ገይሮም ዕላምኦም ከሳልጡ ዝኽእሉ ሃገር ምዃኖም ክንፈልጥ ኣለና ስለዚ ኢማራት ቀሊል ሃገር ኣይኮነን ዘለዎ ገንዘብ እናተጠቐሙ ዝገብሮ ዘሎ ዳርጋ ልዕሊ ትምክሕትላቶም እንታይ ይብሉ we punch above our weight ልዕሊ ሚዛናን ልዕሊ ጂኦግራፊያዊ ኣቀማምጣናትናን ክንሃርምን ክንንቀሳቐስ ንኽእልን ኢና ዝብል ጃህራ ኣሎ ብዝኾነ እዚ ኣብ መንጎም ዘሎ ካልኣይቲ ሓንቲ ነይራ ኣብዚ ኣብ ካብ ምንታይ ዝወፀት እያ መሲልኩም ካብዚ ኤፕስቲን ፋይልስ ናይ ኤፕስቲን ፋይልስ ዝወፀት እያ እዚኣ እዚ ትሪእዎ ዘለኹም ጀማል ካሾጊ ዝበሃል መን ቀቲልዎ ሓደ ካብቲ መሐመድ ቢን ሰልማን ብኣዝዩ ሕማቅ ከም ዝፅለምን ሽሙ ከም ዝበላሽን ዝተገበረ ነዚ ጋዜጠኛ እዚ ኣብ ቱርኪ ኣብ ኤምባሲ ናይ ስዑድያ ብግፍዒ ከም ዝቐተሎ ምክንያቱ ኣንፃሩ ብዙሕ ይፅሕፍ ስለ ዝነበረ ኣብ ዋሽንግተን ፖስት ዝበሃል ናይ ኣሜሪካ መፅሄት ኣብ ኣሜሪካ ኮፍ ኢሉ ብዙሕ ይፅሕፍ ስለ ዝነበረ ኣጋጣሚ በዓልቲ ቤቱ ዲ ኣፍቃሪቱ ቱርካዊ ስለ ዝነበረት ንዓ ክርኢ ኢሉ ናብኡ ምስ ከደ ኣብ ኤምባሲ ናይ ስዑድያ ብሕማቅ ከም ዝተቐትለ ብሰንኪ ዝቀትለት ናይዚ ጋዜጠኛ ድማ ንመሐመድ ቢን ሰልማን ከም ሓደ ሰይጣን ገይሮም ጆ ባይደን እገዳ ከውርደሉን ካልእ ብዙሕ ፀገማት ኣጋጢሞ ዳርጋ ስዑድያ ናብ ፓራያ ስቴት ናብ ምንፃል ንክወስድዋ ብዙሕ ፈቲኖም እዮም ክሳብ ዶናልድ ትራምፕ ዝመፅእ ድማ ስዑድያ ምስ ኣሜሪካ ከቢድ ዝኾነ ዝምድና እዩ ነይርዋ እንተኾነ እዚ ሕጂ ሓድሽ ሓበሬታ እንታይ ይብላ ኣሎ ኢሎምኩም ነዚ ዝገበረ ናይ ኢማራት ንጉስ እዮም ዝብሉ ዘሎ ተገርም እዩ ንሓቅነቱ ንግዜ ክንገድፎ ኢና ግን ኣብ ዓብይ መፅሄት ኤፕስቲን said UAE ruler set up Saudi crown prince over Khashoggi kill ስለዚ ናይ ኢማራት ንጉስ ኤምቢሰት ዝገበሮ ከም ዝነበረ እዮም ዝነግሩ እቲ ዕላማ ድማ ሽም ናይ መሐመድ ቢን ሰልማን ወረቐቱ ኣብ ሃገሩ ይኹን ኣብ ዓለም ቀንዲ ኣብ ዓለም ክፅያቕ ምክንያቱ ቪዥን 2030 የበግስ ስለ ዝነበረ ራእይ ናይ 2030 የበግስ ስለ ዝነበረ ብቁጠባ ነቲ ሃገር ከማዕብላ ስለ ዝኾነ ናይ ደገ ኢንቨስተርስ ንኸይመፅዎ ናይ ደገ ደገፍ ንኸይግበር በዚኣ ምስ ናይ እስራኤል ስለያ ኮይኖም ኣፃዊዶም ዝገበርዋ እቲ ሓበሬታ ዝወፅእ ዝነበረ ድማ ደይ መደይ ተባሂሉ ሽም ናይዚ ንጉስ ናይ ስዑድያን ናይ ስዑድያ ቁጠባዊ ግዝጋሰ ንምዕንቃፅ ምዃኑ ስለዚ ንስዑድያ ሳቦታጅ ንምግባር ብዙሕ ነገር ይገበር ከም ዝነበረ Khashoggi, a Saudi journalist and a Middle East Eye contributor, was Natom gazetenya on Middle East Eye Nazir Metzihetun, a contributor Natom, was murdered inside the Saudi consulate in Istanbul. That's why the Mazmet Ansari Marat Saif Manat Natom gazetenya on Seleznabre.
US intelligence later concluded that Crown Prince Mohammed bin Salman approved the operation. تجبر قتلت محمد بن سلمان كم زجبر يوم غير. بخال من قدر ما إبستين exchange emails كم زنقرأ له Al-Rashid called the killing ugly, very ugly. Epstein replied, smells like something bigger to me. I wouldn't be surprised if Embisset set him up, referring to UAE ruler. ስለዚህ እተዘረባ Embisset set ገይርዎ ኸውን ከም ዝኽእል ናይ ኢማራት ንጉስ ገይርዎ ኸውን ከም ዝኽእል ዝገልጽ ሓበሬታ እዩ noted Al-Rashid noted leaks were done in a very smart and very smart way and fast, framing the crisis as a media war. Epstein suggested Saudi Arabia losing Trump support unless they defended themselves. ስለዚ ከቢድ ዝኾነ ፈተና ክጋጥሞም ከም ዝኽእል ገለ መለ ይዛረብ ዘሎ ስለዚ እንታይ ዘርኢ ካብዚ እውን እኒ ስዑድያ ነዚ መራሕናይ ስዑድያ ሽግር ንምፍጣር ኢማራት በብዙሕ መንገዲ ትፍትኖምን ተሃርሞምን ከም ዝነበረት ዝገልጽ ሓበሬታ እዩ ናው ንስዑድያ ንኣሜሪካ ንኤውሮጳ ከም ዝክትገብር ትኽእል ኢማራት ኣብ ከባቢና ትገብሮ ቀሊል ክኸውን ከም ዘይክእል ንምግማቱ ዝኣክል ጥራይ ከምፃልኩም ዝኽእል መቸም ካብቲ ናይ ኤፕስቲን ናይ ኣፍሪቃ ከይወፃና ወይ ካብ ኣሜሪካ ወፃኢ ከይመፃና ከለና እንታይ ብዛዕባ ኤርትራ ከተረኺቡ መስለኩም breaking leaked Jeffrey Epstein documents mentioned Somalia, Somaliland, Eritrea, and Ethiopia. The team of Jeffrey Epstein tried to open a film studio in Somaliland, Somalia. And in 2018, somebody with the ties to Epstein pressured Ethiopia and Eritrea to distance themselves from China. And the leaked document also suggests the merger between Ethiopia and Eritrea. ስለዚ ኣብ ሶማሊላንድ እቲ ኤፕስቲን ዝበሃል ሓደ ስቱድዮ ንክገብር መደብ ከም ዝነበሮ ዝገልጽ ሓበሬታ ክህሉ ከሎ ኣብ ኤርትራን ኢትዮጵያን ድማ 2018 ሓደ ምዚ ኤፕስቲን ዝበሃል ዘሎ ናይ እስራኤል ስለያ ምዃኑ እዩ ዝንገር ዘሎ ኣብዚ እዋን እዚ እንታይ ኢሉ ነይሩ ኤርትራን ኢትዮጵያን ክልቲአን ኣብቲ ዕርቂ ዝገብራሉ ዝነበራ ግዜ ማለት እዩ ክልቲአን ካብ ቻይና ክርሕቃ ከም ዘለወን ፃቕጢ ከም ዝተገብረለን ከምኡ ድማ also suggested a merger between Ethiopia and Eritrea. كمون كم حسب إيرترا إثيوبيا بحدا نكحوسة حسب كم زغربون زقل صحبريت الله. لذي أبزي دوكومنتاتون تريوال لهم مالتيو. لذي زي ترى نجر كم زي كوني زناي إبستين زبهال مجنزاب يدلي. I don't know زعبانا إيرترا بعلهم كدلي وادخلوا. Abdullah Kanot, I spoke with the presidents of Ethiopia and Eritrea. They have agreed not to do any. ስለዚ ንክልቲኦም ደው ኢለሎም ክልቲኦም ድማ ተሰማሚዖም ዝብል ዘሎ ዝሓሰቱን ካብኡ ንክልዩ ኢለኖ they have agreed not to do any business with the Chinese as they now understand the risks, the tricks. The trick ተረዲዎም ስለ ዘሎ. In fact, there is a possibility the two countries becoming one. ስለዚ ከም ናቱ ግምት ከዓ ክልቲአን ሃገራት ሓንቲ ክኾናሉ ዝኽእላ ብርግፅ ምስ ኣቢ ከም ዝተዘራረቡ በዚ ክትገምት ትኽእል ኢኻ I spoke with the president of Ethiopia and they have agreed not to do ስለዚ ኣብዚ እውን ኣላ እታ ኣርቲክል ማለት እዩ ስለዚ እዚ እውን ንሪኦ ኣለና እቲ ኣብ ብልፅግና ዝዛረቦ ዝነበረ እዩ ካልእ ኣብ ኢትዮጵያ ከዓ እንታይ ገብሩ ሓሲቦም ነይሮም ዝበሃል ዘሎ ኣብ 2006 ማለት እዩ ጀፍሪ ኤፕስቲን the world American blah blah ማለት እዩ ኣብ 2006 following the Congress to make Epstein's file public blah blah أبيد اللودي نزي برهانو نجاز بحال بعقرقر جيرو نفس السلطان كم تسوو حساب كم زنبرون يجلس مالتيو I don't know I have to find it أب تحتها maybe yes specifically in an email Epstein sent in 2009 in response to an individual named Dr. Henry Jarek okay Epstein referred to discussions related to support for an armed struggle involving Professor Burhanu. ስለዚህ ናይ ወታደራዊ ቃልሲ ማለት እዩ በብርሃኑ ነጋ በብርሃኑ ዝምራሕ. At that time, Professor Burhanu was teaching in the United States while the armed struggle of Gumbot 7 was largely being led from Eritrean territory. The email exchange was intended to help Professor Burhanu's struggle gain international support and recognition. Blah blah. እዚ እውን ካልእ ካብቲ ዝተረኽበ ምዃኑ እዩ ንርዳልና. ስለዚ እዚ ናይ ኤፕስቲን ዝበሃል ንብዙሓት ዝፀለወ ብዛዕባና እኳ ዝወሓደ እዩ ንሪኦ ዘለና ማለት እዩ again let's go back to our topic እንታይ ኣብ ዝምፅኢና ኢማራት ክንዲ ምንታይ ፅልዋናታ ኣብዚ እዋን እዚ ኣብ ሓደጋ ወዲቑ ከም ዘሎ
ነዚታት ንምፅላው ድማ ብዙሕ ክትገብር ከም ትኽእል ሕጂ ኣብታ ኣንተቦ ዘረኣኹኹም ብልፅግና ደንቀነ ብዙሕ ዲፕሎማሲ ዝረኽበሉ ዘሎ ብፍላይ ናይ ሶማልያ ኣብ ከምዚ ሕጂ ወጥሩ ዘለዎ ግዜ ናብ ኣዲስ ኣበባ ኸይዱ ምሱ ክተሓቋቐፍን ምሱ ክኸይድን ዝተረኣየ ስለምንታይ እዩ ንዝብል ሓንቲ ከም መብርሂ ክትኮነና ትኽእል እዚኣ እያ ክትከውን ትኽእል ኣብዚ እንታይ ይብላ ኣሎ ወላ እኳ ኢማራት ተነፂላ ካብ ሶማልያ ንክትግለፍ ተገዲዳ እንተላ sources indicate that the UAE is pressuring Puntland President Said Deni and his Jubaland counterpart Ahmed Madobe to attend the National Consultative Summit in Mogadishu as a mandate of federal institutions. ስለዚህ እንታይ ገብሩ ኣለዉ ነቲ ናይ ፑንትላንድ ዝበሃልን ናይ ጁባላንድ ዝበሃሉን ልዑል ቁፅፅር ስለ ዝነበሮም ንክልቲኦም ነተን ናቶም ስቴትስ ካብቲ ፈደራል ክእለያ ወይ እውን ነቲ ሓሰን ሼክ ሓገዝ ኣብ ምሃብ ስለ ዝኣብያ ዘለዋ ነቲ ሓሰን ሼክ ምርጫ ንዝካየድ ዘሎ ኣድላይነት ስለ ዘለዎ እዘን ስቴትስ እዚአን ናብቲ ፈደራል መንግስቲ ናብ መቃዲሾ ከይደን ምስኡ ንክሰርሓ ይፅዕራ ከም ዘለዋን እዚ ኸ እንታይ እዩ officials according to diplomatic official in Mogadishu the UAE continues to exert influence over the Somali government and its federal member state leaders as they face tough issues from Mogadishu ስለዚ ሕጂ እውን እንተኾነ ወላቲ ኢማራት ካብቲ ውፃእ ተባሂሉ እንተሎ ብኢድ ኣዙር ገይሩ ነቶም መራሕቲ ናይ ስቴትስ ናይ ሶማሊላንድ ይኹን ናይ ጁባላንድ ናይ ፑንትላንድ ከምኡ ድማ ነቲ መራሒ ናይቲ ሃገር ፀቕጡ ይገብሩ ከም ዘለዉ However, reports suggest that Abu Dhabi made an offer to President Hassan Sheikh to bring Puntland and Jubaland to Mogadishu in exchange for Hassan Sheikh allowing UAE interests to operate normally in Somalia without interruption. Hassan Sheikh initially agreed. So let's see, in Taiblo, that Hassan Sheikh Ragibom, Puntland and Jubaland and Bratams, Federal Mangistab, Federal Mangistan Mogadishu Hamzukhana. أنا قبرت ولا لا إمارات أبيدا سلزخونهم نسخادما ني إمارات كم دليتا نتبوساسو دي نخالي كم تقدم تصرحو زنبرت كم دليتا نختصرح أفكر لا نزبلو بكفيلاوي حراي كم زبلين عن رزلنا so إزي وش لغلق مسأبز الرزلو كاوز بقاس مخاني. There are also reports that the UAE military aircraft has landed back in Bosaso سلزي كم حادث أبصاب زر رزلو دما حنتي وتهدراويت نفاريت ኣብቲ ቦሳሶ ዝበሃል ናይ ፑንትላንድ ኤርቤዝ ናቶም ዝነበረ ከም ዝተመልሰት ጋልፍ ኦፍ ኤደን ሲቲ ኦኬ ከምኡ ድማ ሓሰን ሼክ ኒድስ electoral approval from all regions including Puntland and Jubaland both of which have a good relation with the ከምኡ ድማ ኣብቲ ምርጫ እውን እንድሕሪ ክዕወት ኮይኑ ወይ ገለ approval ድጋፍ ካበይ ክረክብ ኣለዎ ካብዘን ኩለን ስቴትስ ካብ ፑንትላንድ ይኹን ጁባላንድ እዚኣተን ድማ ብቐሊሉ ከሂብኦ ይኽእላ እየን ስለዚ ነዚ ንምርካብ እዚ እንታይ ማለት እዩ ነዚ ሕጂ ንሪኦ ዘለና ምስ ኣቢ ዝግበር ዘሎ ኩነታት ነዚ ናይ ሓሰን ሼክ ብዙሕ ብኢማራት ቁፅፅር ከም ዘለዎን ፀኒዑ ኣንፃር ኢማራት ክኸይድ ከም ዘይክእልን ብግምጣሉ ካብ ስዑድያ ካብ ቀጠር ካብ ቱርኪ ካብ ግብፂ ዝኣክል ፀቕጢ ድማ ኣሎ ስለዚ ክንዲ ምንታይ ዝመራሒ እዚ ኣብ መንጎ ዝተፈላለዩ ሓይልታት ተቐርቂሩ ሓንሳብ ንዓሰርተ ጎይቶት ከገልግል ድፍትን ከም ዘሎ ኢና ንርኢ ሲምፕሊ ብዛዕባ ዓዱ ጥራይ እንደዝሓስብ ነይሩ እዚ ኩሉ ነገር ኣይምመፀን ብዝኾነ እተን ካልኦት ሃገራት ድማ ንኢማራት ፀቕጢ ንክገብራ ብብዙሕ ክፅዕራ ከም ዝኽእላ ድማ ይግመት ማለት እዩ ኣገይን እዚ እውን ግምት ክወሃቦ ዝኽእል ኩነታት እዩ ኣብ መወዳእታ ኣብ ናይ ሱዳን ጉዳይ ምስ ንመፅእ ኣብዚ ቀረባ ሰዓታት ዝወፅእ ሓበሬታ ማለት እዩ ኣብ መንጎ ስዑድያን ግብፅን ናይ ቴሌፎን ርክብ ከም ዝተኻየደ ሚኒስትር ጉዳያት ወፃኢ ናይ ስዑድያን ናይ ግብፅን ክልቲኦም ብቴሌፎን ከም ዝተራኸቡ ናይ ሱዳን ሚድያ ውፅእዎ ነይሩ እሱ ድማ እንታይ እዮም ተባሂሎም ዘለዉ ኢጅፕትስ ሚኒስተር ፎሬን ናይ ግብፂ ክልቲኦም ተራኺቦም ኣለዉ part of the ongoing consultation and coordination between Cairo and Riyadh ክልቲአን ሃገራት ብሓደ ኮይነን ኣጀንዳ ናተን ኣብ ከባቢና ክሰርሓ ይፅዕራ ከም ዘለዋ Sudan crisis both ministers addressed the deteriorating humanitarian and security situation in Sudan. ክልቲኦም ሃገራት ብጉዳይ ናይቲ እናንቆልቆለ ዝኸይድ ዘሎ ወይ እውን ኣብ ከቢድ መድረክ ዘሎ ጉዳይ ሱዳን ሰብኣውን ከምኡ ድማ ናይ ፀጥታዊ ኩነታትን stressed urgency of humanitarian truce ብዝተኻለ መጠን ድማ ሰብኣዊ ምቁራፅ ናይ ተኽሲ ተገይሩ ሰብኣዊ ሓገዝ ንኽኣቱ a first step towards comprehensive ceasefire ቀዳማይ ገጽ ናይቲ ጠቕላላ ምቁራፅ ናይ ተኽሲ ክፍጠር ዝኽእል called for an inclusive political process with full Sudanese ownership ከምኡ ድማ
ሓደ ፖለቲካዊ ኩነታት ክኽሰት ከም ዘለዎ ኩሎም ሱዳናውያን ሳተፍሉ ከምኡ ድማ ኮንደምንድ massacres and atrocities in Al-Fashir ነቲ ኣብ Al-Fashir ናብ ካልን ዝካየድ ዘሎ ዝተኻየደ ቀትለትን ህልቂትን ድማ ኮኒኖም ግብፅን ስዑድያን ክልቲኦም ድማ Abdullati reaffirmed Egypt's support for Sudan's sovereignty, unity, and territorial integrity. Firm rejection of equating state institutions with militias, warning this undermines legitimacy and stability. ስለዚ ቦገን ግብፅ ንጹር ዝኾነ መርገፅ እንታይ ብዝብሉ ዘሎ ናይ ሱዳን ሉዓላውነትን ግዛታዊ ሓድነትን ክኽበር ኣለዎ ቀፂሎም ድማ ንሱዳን መንግስቲ ሱዳንን ሰራዊት ሱዳንን ምስቲ ምልሻ ማዕረ ጌርካ ምዝራብ ነታ ሃገርን ንሉዓላውነታን ተቐባልነታን ኣብ ሓደጋ ዘትዩ ነቲ ርግኣት ድማ ዝዘርግ እዩ ስለዚ ኣብ ሱዳን መንግስቲ ኣሎ ሰራዊት ኣሎ ተኻሊ ድማ ምልሻ እዩ ስለዚ ክልቲኦም ማዕረ ጌርካ ዘይምዝራብ ኢማራት ነዊሕ እዋን ዝፃዓረትሉ እዩ ነይሩ ክልተ ጀነራላት ይዋጉ ኣለዉ እዮም ዝብሉ ነይሮም ኖ ሰራዊት ናይ ሱዳን መንግስቲ ናይ ሱዳን ኣንጻር ብደገ ዝድገፍ ምልሻ ናይ ደገ ፀቕጢ ዘለዎ ናይ ደገ ምትእትታው ዘለዎ ምልሻ ኣምሱ ዝዋጋእ ዘሎ እዩ እቲ ሓቀኛ ናራቲቭ ነዚ ድማ ፕሬዚደንት ኢሳያስ ተጋጊሙ ዝተዛረበ እዩ both ministers emphasized need to de-escalate regional tensions ክልቲኦም ድማ ኣብ ዞባዊ ዘሎ ፀገም ኩሉ ህድእ ክብል ወይ ከዓ de-escalation ከጋጥም called for political and negotiated solution rejecting escalation and use of force ክልቲኦም ሃገራት ድማ እቲ ኩነታት ብፖለቲካዊ መዕለቢ ንኽረክብ ነዚ ንምግባር ድማ ካብ ከቢድ ዝኾነ ወታደራውን ካልእን ጥንቃቐ ንኽግበር እዮም ዝነግሩ ዘለዉ ብሓፈሻ ናይ ክልቲኦም ቀፃሊ ምርኻብ ኦልሬዲ ምልክት ዝህብ እዩ እዮም ዝብሉ ዘለዉ ክልቲኦም እዞም ሓይልታት ይራኸቡ ምህላዎም እቲ ናቶም ኣላያንስ ብሓደ ይቕፅል ከም ዘሎ እዮም ዝነግሩ ዘለዉ ስለዚ ኣብቲ ኩነታት ተመሊስና ክንሪኦ ከለና እዚ ክልቲኡ ንሪኦ ኣለና ናይ ኢማራት ምስተን መቀናቕንታ ኣብ ሱዳን ኣብ ሶማል ኣብ ሊብያ ርኢና ሕጂ እንታይ ከሪአኩም ደልየ ኣለኹ ኣብ ኢትዮጵያ ክናቱ ኢና ሕጂ እቲ ኩነታት ኣብ ኢትዮጵያ ዝካየድ ዘሎ ከመይ እዩ ክኸውን ዝኽእል ዝኽእል Fields now, and the chairperson of the U.S. Senate Foreign Relations Committee is calling for a re-evaluation of relations with Uganda. This follows comments made on the social media platform X by Uganda's army commander and President Yoweri Museveni's 51-year-old son, General Muhoozi, who accused American embassy officials in መቸም ኣብ ካልእ ክፋል ናይ ኣፍሪካ ድማ ካብ ምሕር ፅጋብ ዝተበገሰ ሸብዳዕዳዕ ንሪኦ ዘለና እዩ ናይ ወዱኒ ሙሰቪኒ ፕሬዚደንት ናይ ዩጋንዳ ማለት እዩ ወዲ 51 ዓመት ናይ ተሓላፊ ሓለቓ ስታፍ ናይ ሰራዊት ናይ ኡጋንዳ እዩ ግን እዛ ስልጣን እዚኣ ማራ እንድያ ፀላዕላ ዓይለቢላቶ ዘላ ኣሜሪካ ከፈራርህ ቀኒ ለንቀነ እቲ ምፍርራህ ድማ ኣብ እዝኒ ኣሜሪካ በፂሑ እዚ ኣሜሪካውያን ድማ ሰሚዖ እሞ ናይቲ ሰነት ፎሬን ሪሌሽንስ ሓላፊ እዚ ጂም ሪሽ ዝበሃል ሰሚዕዎ 10 ጊዜ ትገብሮ ዘለሃ ቀይ መስመር ሰጊርካ ኢኻ ኢልዎ Trained social media postings and conduct intended to exercise control has yet again landed him in trouble. This time for stirring political waters via response from an General Muhoozi Kainerugab's ብዝኾነ ከም ትሪእዎ ዘለኹም ጀነራል ኤምባሲ ናይ ኣሜሪካ ኣብ ጉዳይ ፖለቲካ ናይ ኡጋንዳ ኢዱ ይእትሎ ነቲ ቦቢ ዋይን ዝበሃል ዝነበረ መቀናቐንቲ ኣብቲ ፕሬዚደንታዊ ውድድር ዝነበረ ተጨውዩ ቀኒዩ ንዝብል ባዕሉ ነፍሱ ጨውዩ ምስ ናይ ኣሜሪካ ኤምባሲ ኮይኑ ዝገበሮ ድራማ እዩ ብምባል ኣብ ዝፀሓፎ ኣብ ትዊተር ፀኒሑ ግን ደምሲስዎ ተጋጊዮም ኣጋጊዮም ንኢሉ ሓለቓ ስታፍ ናይ ሰራዊት ከመይ ገይሩ እዩ ስለ የብሉ እንዲገለ ግን ብዝኾነ ብዙሕ ከምኡ ዓይነት ሓንደበታዊ መፅሓፍ ይፅሕፍ ነይሩ እዩ ኣብዛ ሕጂ ግን እዛ ተጋጊናትካ ኣይተቐበልናዮም ብምባል እዚ ናይ ሰነት ፎረን ሪሌሽንስ ናይ መወዳእታ መጠንቀቕታ ከም ዝሃቦ ወይ መጠንቀቕታ እውን ኣይኮነን ነዚ መህዚ has crossed the red line impose sanctions re-evaluate military partnership ስለዚ ንጉዳይ ወታደራዊ ኩነታት ናትና ዳግመ ግምት ክንገብረሉ ናይ ብሎ ክገብሮ ደማ ይገብሩን ወላ ምፍራሕ ካልእ ክኸውን ይኽእል እዩ ምክንያቱ ኣብቲ ጉዳይ እቲ ኣሜሪካ ጥራይ ዘይኮነት ትረብሕ ወላ ኡጋንዳ ጥራይ ዘይኮነስ ኣሜሪካ እውን ትረብሕ እያ his apology is hollow USA will not tolerate recklessness instability ስለዚ ነቲ ናቱ ይቕረታ ገለመለ ድማ ከም ኣይተቐበልዎን ስለዚ ኣብ ልዕሊኡ ዝኾነ ይኹን ኣብ ልዕሊ ኡጋንዳ እውን ስጉምቲ ክወስዱ ከም ዝኽእሉ እዮም ዝብሉ ዘለዉ ስለዚ Uganda US relations on edge እዚ ጉዳይ እዚ US embassy Kampala staged ዋይንስ kidnapping suspend all security ስለዚ እቲ ዝበሎ ማለት እቲ ጀነራል ታይሉ unimaginative bureaucrats
undermining our relations ኣብ ውሽጢ ኤምባሲ ኮይኖም ወይ እውን ቢሮክራትስ እዮም ዘበላሽዎ ዘለው ነቲ ቦቢ ዋይን ዝበሃል ዘሎ ተጫውየ ዝብሎ ዝነበረ እቲ ኤምባሲ ናይ ኣሜሪካ ከም ዝገበሮ ገይሩ ዝተዛረበ እዚ ጉዳይ እዚ ኣሜሪካ ሸለላይ ንብሎ ይብልለው ናይ መወዳእታ ሓንቲ ስግሪ ኢለልኩም ዝነበርኩ እዚኣ ለንቀነ ሓንቲ ሕቶ የልዕል ነይራነ እዚ ኣብ መንጎ ስዑድያን ኢማራትን ዘሎ ባእስሲ ዶናልድ ትራምፕ ምስመን ይኸውን ፀቅዒ ናይ መን ክኸውን ይኽእል ይኸውን ንዝብል ምክንያቱ እቲ ዝዓበየ ባእሲ ዘሎ ንዶናልድ ትራምፕ ብብዙሕ መንገዲ ታሽሙ ይገብርዎ ኣለው ሎቢ ይገብሩ ኣለው ስዑድያ ሎቢ ትገብር ኣላ ኢማራት ሎቢ ትገብር ኣላ እስራኤል ስለዚ ኣብ መወዳእታ ዶናልድ ትራምፕ ናይ መን ፀቅዒ ክሕዝ ዝብል ሓደ ኣብዚ ኣርቲክል ዝወፅእ እንታይ ኢሉ ወላ እኳ ብዙሕ ሎቢ ብእስራኤልን ብኢማራትን ይግበር ተሎ ዶናልድ ትራምፕ ክሳብ ሕጂ ኣብ ጎኒ ስዑድያ ከም ዘሎ እዩ ዝነግር ዘሎ ምክንያቱ እቲ ስዑድያ ትገብሮ ዘላ ንኣሜሪካ ዘርብሕ ስለ ዝኾነ ሃገራት ልኡላውነተን ክሕሎ ሃገራት ማእከላዊ መንግስቲ ክድገፍ ማእከላዊ መንግስቲ ክንሰርሕ ስታቢሊቲ ርግኣትን ክህሉ ስለ ትፃር ዘላ መንግስቲ ኣሜሪካ ረብሓ ናቱ ኣቀዲሙ ዶናልድ ትራምፕ ደስ ስለ ዝብሎ ዘይኮነ ንረብሓ ናይ መንግስቲ ኣሜሪካ እዚ ናይ ስዑድያ ኣገባብ እዩ ዝያዳ ደዋፅኦም ዝኽእል ስለዚ ኣብ የመን እንተኾነ ኣብ ሱዳን እንተኾነ ኣብ ሊብያ እንተኾነ ከምኡውን ኣብቲ ናይ ሚድያ ኩናት እንተኾነ ኣብ ኩሉ ትራምፕ ክሳብ ሕጂ ክሳብ ዘሎ this time Trump has remained unusually quiet despite both sides lobbying ስለዚ አንጻር ናይ ዝኾነ ይኹን ፀቃ ክሕዛ ይከኣለን ስለዚ ኣብዚ እዋን እዚ ትምባሉ ምስ ግዜ ድማ ናብ ስዑድያ ገፁ ምስቲ ፖሊሲ ናይ ኣሜሪካ ናብ ስዑድያ ክዘዝ ከም ዝኽእል ስትራቴጂክ ኮንሲደሬሽንስ ይብላ ኣሎ ግን ናይ ዩኤኢ ድማ ንኣብነት ስዑድያ እንታይ ኣድቫንቴጅስ ኣለዋ ይብላ ኣሎ ላርጀር ኢኮኖሚ ስለዚ ስዑድያ ኣዝዩ ዓብዪ ሃገር እዩ ዓብዪ ቁጠባ እዩ ዕፅፊ ናይ ዩኤኢ ቁጠባ only Arab G20 member ስለዚ ኣብቲ G20 እውን ዘሎ እዩ broader Islamic leadership ambitions ስለዚ ብዓብዪ ናይቶም ተኸተልቲ እምነት ምስልምና መርሕነት እውን ኣለዋ ከምኡ ድማ defense pacts with Pakistan and talks with Turkey ስለዚ እዚ እውን ፅልዋታት ክፈጥር ክእል ኢና ኣሜሪካ ግምት ክትገብር ከላ ንዩኤኢ ኸ እንታይ እዩ ዘሎ እንድሕር ኢልና ድማ እስራኤል ክሎዝ ኣራብ ፓርትነር ሰንትራል ቱ ኣብርሃም ኣኮርድ ስለዚ ናይቲ ኩሉ ብእስራኤል እያ ክሽፍኖ ትፍትን ዘላ promotes global networks India Israel Greece corridor ከምኡ ድማ active in Sudan gold trade and Red Sea ports criticized for ties with China ስለዚ suspended PLA President Khalifa Port ስለዚ ብሓፈሻ ምስ ቻይና ዘለዋ ርክብ ብዙሕ ግዜ ትኽሰስ ግን ንቻይና ድማ ከተውፅኣ ጀሚራ ኣላ ስለዚ ኣብ መንጎ ክልቲኦም ኣብ ኩሉ መዳይ ባእሲ ከም ዘሎ ውድድር ከም ዘሎ ኢና ንርኢ ዘለና ንመለስ ናብቲ ኩነታት ናይ ኢትዮጵያ መንግስት ሰራዊቱ እንዲሸሽ ካደረገ በኋላ የሜካናይዝድ ኃይሉን ማጓጓዙና የሰዓት ላፊን በከተማዋ መታወጁ ተነገረም። የድሮን እና የጦር ጀቶቹ ቅኝት የቀጠለ ሲሆን በጦርነቶች ዋዜማ ከሚያደርጋቸው ተግባራት አንዱ የሆነው የተቃውሞ ሰልፍም ተከናውኗል። በትግራይ ክልል አሁን የሚያገዛዙ ክልከላዎች እንዳሉ ናቸው። ከሰሞኑ በተለይም በሰሜን ምዕራብ ትግራይ አቅጣጫ ኦኬ ንቀጥል ኣብቲ ኩናት ሓበሬታታት ኣብ ሶሻል ሚድያ ንሪኦ ኣለና ብወጋሕትኡ መጥቃዕቲ ከም ዝፈፀመ ንርኢ ኣለና ሙሉእ ብሙሉእ ኣብ ናይ ንግዲ ኣይሱዙዛት እዩ ውዒሉ ዝበሃል ዘሎ ዝገርም ሓደ ቪድዮታት ንክነት ድሞ እዚ ናይ ኣብ ከተማ እንትጮ ይመስል እዩ ዝመስል ዝሃቡና ሓበሬታታት ካብ ማዕረ ትረአ ዘላ ኣይሱዙ እያ ኣይሱዙ ዝዓነት እንታይ ከም ዝዓነት ያብረባይ ነገር ናይ ሓበሬታታት ኣለዎ አይሱዙ እዚኣ ክሊር እያ ክሊር ባናናታት ዓለሎ ናይ ባናና ቆፅሊ ከም ትሪእዎ ዘለኹም ኔትወርክ ይብሎ ኣሎ ስልክ ደዊልዎ ኣሎ ኮምፕሊት ናይ ባናና ዝዓነት እያ ሙሉእ ብሙሉእ ናይ ንግዲ እያ እዚ ሕጅስ እንታይ ኮን ትብሎ ትኸውን ናይ ኣፅዋር ዝፀዓነት መሲላቶም ዶ ይሃሪሞማ ትብል እንታይ ክትብሎ ትኽእል ነዚ ወይስ እቲ ስለያ ናቶም ማለሲ it's really ዘገርም እዩ ጥራይ ወደፋይ ክመፅ እዩ ኮንትሪ ክመፅ እዩ ተኣሽሙ ወፂዎ ኣሎ ስልክ መፅዎ ሰለዊ ናይ ኣይሱዙ ፅዕነት እዩ ባናና ናይ ባናና ቆፅሊ ይረአ ኣለዉ ወዲ በሻሻ ኣብዛ ናይ ትግራይ ዝተገበረት ኩናት እዚ ኩሉ ኩናት ክግበር ከሎ ምስ ሰራዊት ቲዲኤፍ ዝዋጋእ ዝነበረ ሰራዊት ናይ ኢትዮጵያ
ንሰራዊት ሻዕብያ ኣብቲ ኩናት እቲ ዝረኣየ ሰራዊትና ኢትዮጵያ ገና ንገና ናብ ኩናት ቅድሚ ምእታው ሜንታሊ በዚ ኣተሓሳስባ እዚ ተሳዒሩ እዩ ተደፊኡ እዩ ስለዚ ድሮን ሓዘ ታንክ ሓዘ ወላ ሚሳይል ሓዘ ወዲ በሻሻ ዘምፅኦ ነገር የለን ኣብ ኣላማጣን ከባቢያን ሰራዊት ናይ TDF ወላ ሓንቲ ተኩስ ከይተኮሰ ወላ ሓንቲ ጥይት ከይተኮሰ ብምሉኡ መከላከያ ወፂኡ ኸይዱ ሶ ሕጂ ካብኡ ሰራዊት ናይ ኢትዮጵያ ካልእ ዓቕሚ ሒዘ ኢሉ መፂኡ እንድሕር ዳ ኤጌንስ ኣንጻር ሰራዊት ትግራይ ወይ ድማ ኣንጻር TDF ክዋጋእ እንድሕር ዳ ኮይኑ ብድሕሪት ሰራዊት ፋኖ ከም ዝወግኦ ፈልጥ እዩ ስለዚ ኣብ ማእኸል ሳንድዊች ኮይኑ ይቕመጥ ወዲ በሻሻ ኣብዛ ናይ ትግራይ ዝተገበረት ኩናት ዝኹሉ ኩናት ክግበር ከሎ ምስ ሰራዊት TDF ዝዋጋእ ዝነበረ ሰራዊት ናይ ኢትዮጵያ ንሰራዊት ሻዕብያ ካልኣይ ድሮን ፈቲኖም መኪሮም እዮም እታ ድሮን ምኮራ እንታይ እያ ነይራ እታ ድሮን ክትመፅእ እሞ ክትወቅዕ እሞ ወዮ ወዮ ኢልና ግደፉና መሓሩና ያ ጎይታይ ክበሃል እዩ ተሓሳብ ነይሩ እታ ድሮን ግን መን ይክከላኸላ ዝኽእል መን እንታይ ክገብር ይኽእል ዝብል ርድኢት ደንብ ገይሩ ተማሂሩሉ እዚኣ ተጠወቢላቶ ካልኣይ ሳልሳይ ድሮን ስለ ዝተኮሰ ማለት እንታይ ዕንወት በፂሕዎ ዳሕራይ ክንዝግቦ ኢና ሕዚ ስለ ዘየድሊ ፎትዮም ግን ኣይኮን ነቕ ዘይብል ሰራዊት ከም ዘለዎ ህዝቢ ትግራይ ርዮም ኤግዛክትሊ ስለዚ ሕጂ እቲ መቸም ብዙሕ ነገር እንዲና ንርኢ ዘለና እዚ እንዲ እቲ ኩነታት እታ ኢትዮጵያ ትበሃል ፕራንክ ኢትዮጵያ እንዲዮም ኢሎማ እዚ ንሪኦ ዘለና ኩነታት እዩ እቲ ዘሎ ኩነታት ሕጂ ትግራይ እቲ ምዕራብ ትግራይ ዝበሃል ትሪእዎ ኣለኹም ካብቲ ትግራይ ቁርብ ናብ ኣራንሻ ገፁ ህስስ ዝበለ ብጫ ዝመስል ዘሎ እዩ እንደን እቲ ክልል ኣምሓራ እቲ ብልፅግና ክዋጋኣሉ ዝኽእል ወላ እውን እቲ ደቡብ ትግራይ እንትሪኢኹሞ ኣበይ ቦታ ኮይኑ ክዋጋእ ዝፍትን ዘሎ ምርዳእ ከድሊ እዩ ስለዚ እቲ ናይ ብልፅግና ሰራዊት ኣሎ እንተኮይኑ ወይ እውን እቲ ምልሻታት ዲኻልብ ኣብ ኣዝዩ 360 ዝተኸበበሉ ቦታ እዩ ዘሎ 360 ማለት እዩ እንታይ ማለት እዩ ብላዕሊ መን ኣሎ ሰራዊት ናይ ኤርትራ ኣሎ ገበል ዝኾነ ሰራዊት ኣለዎ ብምዕራብ ብምብራቕ ናቱ ማለት እዩ ትግራይ ኣሎ ሰራዊት ናይ ትግራይ ኣሎ ማለት እዩ ብምዕራብ ዶብ ናይ ሱዳን እዩ ናይ ሱዳን ኣሎ ብታሕቲ ድማ ኣምሓራ ፋኖ ኣሎ ስለዚ ኣብ መንጎ እዚኦም ሓይልታት ኩላቶም ድማ ምሱ ፀላእቲ እዮም ኣብዚ ቦታ እዚ ኮንካ ክትዋጋእ ምፍታን ኣዝዩ ከቢድ ይክኸውን ስለዚ the only option that they have ብፍላይ ኣብቲ ፀለምቲ ወይ እውን ኣብቲ ምዕራብ ትግራይ ኣትኪሉ ንክዋጋእ ሎጂስቲክስ ብነፈርቲ ትግራይ ክገብር ማለት ፋኖ ንነፍሲ ወከፍ ክልል ናይ ኣምሓራ ተቆፃፂሮም ኣለዉ ክብል ኢለ ኣይኮንኩን ኣብቲ ክልል ኣምሓራ ሰራዊት ናይ ብልፅግና ኣሎ እዩ ብዙሕ ቦታታት ኣብ ከተማታት ኣለዉ እዮም ትፋኖ ኣብ ገጠራት እዩ ዘሎ ግን እንድሕሪ ሰራዊቱ ኣትኪሉ ናብ ትግራይ ክዋጋእ ክኸይድ ኮይኑ ብድሕሪ እንታይ ክመፆም ይኽእል ፋኖ እንታይ ክገብሮም ይኽእል ብዙሕ ካልኩሌሽን እዩ ክህልዎም ዝኽእል ስለዚ እቲ ብልፅግና ኣብ ሓደ መንቀራውራት እዩ ከም ዘሎ በዚ ካትር እቲ ብፍላይ ኣብቲ ናይ ወልቃይት ድዩ ራያ ድዩ ኣብቲ ምዕራብ ትግራይ ዝብልዎ ተጋሩ ኣብቲ ቦታ እቲ ዘሎ ክሳብ ክንደይ ከቢድ ምዃኑ ኣትኪሉ ንክዋጋእ ወላ እውን ኣብቲ ምዕራብ ትግራይ ኣትኪሉ ንክዋጋእ ኣዝዩ ከቢድ ከም ዝኾነ ስለዚ ኩሉ ንሪኦ ዘለና ንኩናት ዝምችኦም ኩነታት ኣይኮነን ምስቲ ተዳኺሞሞ ተጨፋጭፎሞ ዘለዉ እቲ ናይ ብልፅግና ሰራዊት ማለት እዩ ኣብዚ ጉዳይ እዚ ተመሊሶም ሓደ ዓብ ኩናት ክገብሩ ይክእሉን እዮም ከምዛ ክብለና ፀንሐ ናትናኤል ድማ ንሻዕብያ ድማ ኣብ ኩናት ስለ ዝፈልጥዎ ሕጂ ክዋጋእ ከሎ ሪኦሞ ስለ ዝነበሩ ኣብዚ ጉዳይ እዚ ሻዕብያ ይኣትሎ ዘብሎም ዘሎ ኮለጌና ንሻዕብያ ብሽም ሻዕብያ ጎስጉስካ ነቲ ኩናት ከይሰፍሐ ከሎ ገለ ነገር ንምግባር ተደይ ኮይኑ ሻዕብያ እንድሕራትይዎ ነዚ ኣነ ኩሉ ግዜ ንሕና ከም ኤርትራውያን ከም ትምክሕቲ ወይ ገለ ኣይኮነን እንድሕሪ ንፋኖ ተራ ምልሻ ዝኾነ ይኹን ሎጂስቲካዊ ሓገዝ ዘይብሉ ዝኾነ ይኹን ገንባር ዘይብሉ እዚ ዘይብሉ ኮማንድ ገለ መለታት ዘይነበሮ ክሳብ ዝቐረባ ንዑ ክስዕር ዘይክእል እንተኮይኑ እቲ ብልፅግና ድሮን ኣለኒ ቴክኖሎጂ ኣለኒ ሳተላይት ኣለኒ ዝብል እሞ ከዓ
ኣብ ክለ ኣየሩ ኣብ ኩሉ ምላይ ኣብ ውሽጢ ኢትዮጵያ ዘሎ ስለያ ዘለዎ ቋንቋ ዝፈልጦ ኤቭሪቲንግ እናፈለጠ ንፋኖ ክስዕር ዘይክእል ተኮይኑ ተጋሩ ሓቆም እዮም ሞራል ኣለዎም ተጋሩ ንተጋሩ ክኸሎም ኣይክእልን እዚ ሕጂ ዘሎ ብልፅግና ንተጋሩ ክኸሎም ኣይክእልን ደፍነትሊ ምክንያቱ ኩሉ ሰብ ንመን ይጥምት ኣሎ ፋኖ ሰናፋት ኣይኮኑን ይብለ ወይ ሕማቃት እዮም ይብለ ኣለዎም ፋኖ ግን ኮማንድ ስትራክቸር ኣይነበሮም ክሳብ ሕጂ ፋሕፋሕ ዝበሉ እዮም የስ ባቐለዎ ትፋሕፋሕ ምባል ምክንያቱ ሓደ ወገኑ ስለዝሰርሕ ትእዛዝ ተለዎም ክጠልፎም ገለ ትኽእል ኢኻ ግን በበይኖም ዝኾኑ እንተኮይኖም ድማ ሓያል መንግስቲ ተኮይኑ ንኻልኦት ኩሎም ገዲፉ ናብ ሓደ ኣተኪሩ ንዑ መደምሰሰ ነይሩ ሓያል መንግስቲ ሓያል ሰራዊት ዝኾኑ ነይሩ ክገብር ኣይከኣለን ብድሮናት ይጥቀም እየ ጄታት ይጥቀም እየ ሄሊኮፕተርስ ኣለኒ ኣብ ኣዲስ ኣበባ ዝኩሉ ጠራራዕ ጌርካ ኣብ ውሽጥኻ ሰላም ከተምፅእ ዘይትኽእል እንዳር ኮይንካ ደን ትኻልእ ኩሉ ፋልሶ እዩ ኣብ ካልእ ከዓ ሓንቲ ክትገብር ኣይትኽእልን ኢኻ ኣብዘይ ዓድኻ ኣብዘይ ትፈልጦ ኣፃምእ በረኻ ኣብ ካልእ ከይድካ ከተምፅእ ኣይትኽእልን ኢኻ ምናልባት እቶም ተስፉ ዝኾኑ ናይ ትግራይ ጀነራላት እዮም ዝበሃሉ እስከ ስምዑ ዛዕቦም ከኣል ሰሞንኛ ቃለ ምልልሶች ስንመለከት አብይ አህመድ በርዕሰ ጉዳይ ከፋፍሎ አሰማርቷቸው ነው የሚል ጥያቄን ያጭርብናልና ነው። ጻድቃንን ስለ ባህር በር፣ መንጋግን ስለ ቀጣዩ ጦርነትና ወታደራዊ ስምሪት አስፈላጊነት፣ ሳሞራን ደግሞ ስለ ምርጫ እንዲያወሩ ተልእኮ ከፋፍሎ ሰጥቷቸው እንደሆነ እንድንገምት ግድ የሚል ሁኔታ አለ። ግምት ነው እንግዲህ ጻድቃን ሳሞራም ሆነ መንጋግ ለመለስም ለአብይም ለመስራት ከመረጡ ሶስቱም ባለሀብቶች ከሆኑ የሶስቱም የሀብት ማዕከል አዲስ አበባ ከሆነ ኤግዛክትሊ እዚያ ታነጥቢ እዚኦም ሰለስተ ጀነራላት ሪዎም ዘለኹም ታሕቲ ጻድቃን ኢልካ እቲ መንጋግ ኢልካ ከምኡ ድማ እቲ ሳሞራ ዝበሃል ማለት እዩ ሓደ ካብቲ ንኣቢ ንምሽፋን ኣብ ብዙሕ ብፍላይ ናብ ኤርትራ ዝምልከት ክኾን ከሎ ፍልይ ዝበለ ፅልኢ እውን ስለ ዘለዎም ብተደጋጋሚ ነቲ ናይ ኣቢ ስርዓት ንምሕጋዝ ኩሉ ነገር ዝገብሩ እዮም ንናቶም ስራሕ ድማ ዝሓዝዮም ዝመስሉ ጻድቃን ናብ ቀይ ባሕሪ ንዝምልከት ጉዳይ ጥራይ ዝያዳ ኣብ ፕሮፓጋንዳ ዋላ እውን ኣብቲ ወራር እውን ኤርትራ ዝምልከት እቲ መንጋግ ዝበሃል ዘሎ ድማ emphasizing the possibility of future wars ኣብቲ ናይ መጻኢ ኩናት ክኸውን ዝኽእል ሳሞራ ከዓ ብዛዕባ ምርጫ ከምኡ ድማ ነቲ ፅምዶ ንምፍራስ እውን ብዙሕ ክዛረብ ቀኒ እቲ ቀንዲ ዕላማ ናይዚኦም ጀነራላት ከምዚ ኢሎም ክስለፉ ዝፅዕሩ ዘሎ ወይ እውን ዘብሉ ዘለዉ እንታይ እዩ ሃብታማት እዮም ሃብቲ ናቶም ድማ ኣብ ኣዲስ ኣበባ እዩ ዘሎ ኣብ ኣዲስ ኣበባ ዘሎ ማለት ድማ ኣብ ኢድ ብልፅግናን ኣብዪ ኣሕመድን እዩ ዘሎ their alignment may not be accidental it reflects a deliberate strategy too so ከምዚ ትሪኦ ዘለና economic anchor those generals are not just military figures they are wealthy elites ስለዚ ሃብታማት ስለ ዝኾኑ ምንጭ ናይ ሃብቶም ድማ ኣብ ኣዲስ ኣበባ ዝተኣከበ ስለ ዝኾነ ኣዲስ ኣበባ እንድሕር ኮይና ኣብትኻ ንኣብና ሓጎስካ ጥራይካ ክትጥቀመሉ ትኽእል ተዘየለ ምስ ኢሉ በክ ከብሎ ስለ ዝኽእል this financial dependency እቲ ናቶም ኩነታት ኩሉ ግዜ ኣብ ጎኒ እቲ ብልፅግና ኮይኖም ንክሰርሑ እዩ ዝገብሮም ዘሎ እዩ ዝብለካ ሓቂ ድማ እዚ ኩነታት ንሰምዖ ዘለና ስለዚ ኣብ ኢትዮጵያ ዘሎ ነገር ብፍላይ እዚ ናይ ትግራይ ጀነራላት ብኸመይ ኮምፕሮማይዝድ ኮይኖም ብኸመይ እዮም ተታሒዞም ብፍላይ ናይ ጻድቃን ኣብዚኣ ሓያል ዝኾነት ህርሚት ፅፍዒት ካብ መን ኢኻ ትብሎ ካብ ስታሊን መፅያት ተላስ ክስምዑዋ እዚ ገዲኹም ረኺብኩምሉ ጻድቃን ድዩ ፈንጂ ከክልተ ፈንጂ ምሸት ፍዱ ኢሉ እዚኣ ይእዝዝ ኣነ ደፊረ ዛረቡ ዘለኹ ንምንታይ መስለኩ ሙሉእ ምሳይ ስለ ዘሎ እዩ ምሳይ ስለ ዘሎ እዩ ብጭቁል ነው ዝኾነ ሚድያ ይዛረብ ጻድቃን ብጭቁል ነው ይዛረብ የብለ ሓሶት እዩ ኤኣይ ገለ እንደ ይዛረብ እንዶ ምስ ሰብ ዓንደርታ ውድብ ዝበሃል ምስኣቶም ግዜ ተዛረብ ምስ ከበደ ድዩ ዲስከስ የገበረ ምስ ናይ ከበደ ውድብ ድዩ ዲስከስ የገበረ ምስ ናይ መቐለ ዘሎ ናይ ሰብ ዓንደርታ ተወካል ዲስከስ የገበረ መሳርሒ ናይ TDF ከይልኩም ብዙ ትሕቲ ሓምሳት ረኽብኩም ካብቶም ሰራዊት ንኣመንኩም ካብ መኻዚኖ ናሰረቁ ብዙ ኢሉ ትእዛዝ ይሃበ ከምኡ ግዜ ድምፂ ዘይብልኩም ሰራዊት ትግራይ የብልኩምን ላዕሊ ዘለኹም ኣለኩም ንምንታይ ዳ ንጻድቃን ፀጢልኩምዎ ንምንታይ ጉዕሽ ገብረ ብሰላም መቐለ ካብ ናይ ጻድቃን ዝገዲኹም ረኺብኩምሉ ዝኾነ እቲ ጻድቃን ዝበሃል እንታይ ምዃኑ ኢና ንርኢ ዘለና እቲ ጻድቃን ዝበሃል ሰብ ኣብ ጉዳይ ናይ ትግራይ ክሳብ ክንደይ ዝተኣላለኸ ነገራት ከም ዘለዎ ሕጂ ለንቀነ ነዛ ጉዳይ መይታቶም ዘላ ንዓዓ
بخمي كتحنوايم انتاي دراما خقبر انتاي بروباغندا حيزوم كملوسيوم ጌታቸው ረዳ ዲዩጻት ካንዲቶም ካሎ ጀነራላት ክንሪና እዚ ኩሉ ተራራ ሻዕቢያ ዓመ ይብሉን ገለ ይብሉን ከምዚ ኮይኑ ዶ ገለ ድበሃል ዝነበረ ኣብዛ ጉዳይ ናይ ጸለምቲ ዘጋጠመ መልሲ ኣይረኽቡላን ኣለዉ ክሳብ ሕጂ እንታይ ክብሉ ከም ዝኽእሉ ንኩልናዩ ግር ኢልና ዘሎ ምክንያቱ ብኩሉ መንገዲ ስዕረት ጥራይ ዘጋጥሞም ዘሎ ብኩሉ መንገዲ ውርደት ጥራይ ዘጋጥሞም ዘሎ ሓደ ነገር ከየጋጠመ ክንድዚ ፍሽለት ተጋጢምካ እቲ ትደልዮ ደለኻ ካላ ዓበይቲ ሓይልታት ዳቤናይ መንገዲ ካይኻ ቤናይ ዓቕሚ ካይኻ ትግረሲ በርከረይም እትህለ ጠረጥ ከይብሉ ገና ከይተበገስካ ከለኻ ክሳዕ ክንዚ ፋሕፋሓቲካ ዘሎሲ ናብ ዓሰብን ናብ ኤርትራን ክትከይድ ተኮይንካ ዳ ቤናይ ዳንጋ ካይኻ ክትገብሮ ዘብል ሕቶታት ብዙሕ ኣሎ ወላ እውን ሰራዊት ናይ ኢትዮጵያ ኣብዚ እዋን እዚ ሓደ ነገር ይርድኦ ኣሎ እዚ ነገር እዚ እንድሕሪ ኣብ ሓፂር ግዜ ናይ ህወሓት መጥቃዕቲ ተባሂሉ ክንዲዚ ቦታታት ክቋፀርን ክንዲዚ ክግዝግስን ዝኽእል እንድሕሪ ኮይኑ ደን ናብ ኤርትራ ዝግበር ኩናት ወይ እውን ናብ ካልእ እንታይ ክግበር ካልእ እቲ ኩሉ እቲ ዝግበር ዝነበረ ሸሓት ሰራዊት ምዕላምን ካልእን እንታይ እዩ ኮይኑ ክሳብ ሕጂ ዝኾነ ዘይመፀ እስከብዚኣ ንኤርትራ ሓዊሶም ክዛረቡ ከሎ ስምዖ የአየር ኃይሉ በላይነቱን ሲወስድ የድሮን የበላይነቱን ሲወስድ አውሮፕላኖች ተነስተው የጦር አውሮፕላኖች ኤርትራ ገብተው ተጠልለዋል። የማን የአልቡርሃን አውሮፕላኖች እንዳይመቱ ከአርኤስኤፍ ሸሽተው ኤርትራ ስለዚህ ፊት ለፊት አለችበት ኤርትራ። ሁለቱ በቂ ምስክርነት ነው። ስለዚህ ኤርትራ ከቡርሃን ጎን ነች። የትግራይ ኃይል አለ እዛ ለአልቡርሃን የሚዋጋ። ሪሰንትሊ ምን የሚል መረጃዎች መውጣት ጀመሩ። ቤንሻንጉል ጉሙዝ ውስጥ በተለይ አንደኛው ወደ 7-8 በረራዎች ተመዝግበዋል። ይሄ ምን ራዳር የሚባል አለ አንድ ቁጥጥር የሚያደርግ በተለይ አንደኛው እርግጥ የሆነ በረራ የተካሄደው ወደ ቤንሻንጉል ጉሙዝ ብሓፈሻ መነመን ሓይልታት እዮም ኣብዚ ጉዳይ ዝኣትዮም ዝዋግኡ ዘለዉ ንዝበል እዩ ኤርትራ ትግራይ አልቡርሃን ብሓደ ከም ዘለዉ ዝኣክል ሓበሬታ መረዳእታን ክንወስድ ንኽእል ኢና። ብርግፅ ጅንታዮም ዝብሉ ኤርትራ ምስ አልቡርሃን ብዙሕ ትሰርሕ ከም ዘላ ጀታት ናይ አልቡርሃን ክሳብ ዝኸውን ናብ ኤርትራ ኣትዩ ይበሃል ነይሩ ዶገለዶ ከምዚ። ስለዚ ኤርትራን ሱዳንን ክሳብ ቅርበት ብሓደ ይሰርሓ ከም ዘለዋ ርድኡ እንድሕሪ ኮይኑ ሰራዊት ናይ ትግራይ ኣርሚ 10 ኣርሚ 70 ዝብልዎ ድማ ውሽጢ ትግራይ ውሽጢ ሱዳን እንተሎ ኮይኑ ስለዚ እዞም ሰለስተ እዚኦም ብዘይቃል ዓለም ብሓደ ኣለዉ። ኣብ ዳ መን ኣለዎ እንድሕሪ ኢልካ ብልፅግና ንኣቢ አርኤስኤፍ ክሕግዞ ዝኽእል ዝበሃል ዘሎ አርኤስኤፍ ተመክሮ ናይ ኩናት ናይ በረኻታት ገለ ገይሩ ስለ ዘሎ ነቲ ሰራዊት ናይ ብልፅግና ነዚ ናይ ኣፍሪቃ ዝበለፀ ሰራዊት ትምህርቲ ክህብ ይኽእል እዩ ንኩሉ ከሰልጥን ይኽእል ኢሉ ብርሃኑ ጁላ ዝፍክረሉ ዝነበረ አርኤስኤፍ ክሕግዞ እንተኽኢሉ ገለ ተባሂሉ ይዝረብ ኣሎ። ዛዕቡ ከም ቲዮሪ ይዝረብ ኣሎ። ስለዚ ብሓፈሻ ከም ንሪኦ ዘለና እቲ ኣነ ክነዓቕ ዘይብሉ ዝብሎ ነገር እንተሎ ኣብዚኣ ቻርት እዚኣ ኣርእየኩም ፀናሕኩ እየ። በዚኣ ጥራይኻ ትእንኮ ናይ ብልፅግና ተስፋ ክትርዮ ትኽእል። ንሱ ድማ ኢማራት ኣብ ብዙሕ ቦታታት ትኸስር ስለ ዘላ they will double down ኣብ እቲ ናይ ብልፅግና ቦታ ብዙሕ ስራሕ ክገብሩ ብዙሕ ምስ ዓብይ ኢንቨስትመንት ክገብሩ ይኽእሉ እዮም። ቲዮሬቲካሊ እየ ዝብል ዘለኹ ብቲዮሪ ብዙሕ ነዛ ናይ ኢትዮጵያ ነዚ ናይ ብልፅግና ንኸይከስርዎ ብዙሕ ፃዕሪ ክፅዕሩ ከም ዝኽእሉ ግምት ኣለኒ። እዚኣ ጥራያታ እንኮ ንዑ ጠጠው ከተብሎ ትኽእል ወይ እውን ቁሩብ ኢንፊጅን ክትኮነ ትኽእል ብናተይ ገምጋም። ኢትዮጵያ ኣብ ልዕሊ ኤርትራ ውግእ ተኸፊታ ኢትዮጵያ ዓዲ ኮይና ናይ ምቕፃል ዕድላ ይውዳእው። ንምንታይ ሓደ ውሽጣዊ ፀገም ኣሎ። ስለዚ እዚ ውሽጣዊ ፀገም እዚ ኢትዮጵያ ዝኾነ ነገር ምስ ነኽአት ዝፍንዲ እዩ። ካልኣይ እዚ ውግእ እዚ ምስተጀመረ ናይ ህዝቢ ኤርትራ ቁፅሪ ኣብ ግምት እናእትኻ ናይ ህዝቢ ትግራይ ቁፅሪ ኣብ ግምት እናእትኻ ክልቲኦም ተደሚሮም 8 ሚልዮን ይኣትውን 10 ሚልዮን ኣይኾኑን እናልካ ካልኩሌሽን ብምስራሕ ዝግበር ውግእ መን ዳሓር ከም ዝኣትዎ ስለ ዘይፍለጥ ሓደገኛ እዩ ዝኸውን ኢለ ዝኣምን። ምስ ትግራይ ጥራሕ ዝተገበረ ውግእ እኳስ ኣብ ልዕሊ ኢትዮጵያ ዘምፅኦ ሳዕብየን ሓቅኻ ወደይ መኖርና ለማደግ የኤርትራውያንን ስነልቦና መስበር የኤርትራውያንን አገርነት መካድ የኤርትራውያንን ማንበርከክ አያስፈልገንም በምንም አይነት። ኤርትራ ምን ሀገር ሰው ሆኖ ለመኖር ሀገር ለመሆን ለመለወጥ ከፈለጉ ከኢትዮጵያውያን ጋር በሚያስተሳስር መልካም ከም ትሪእዎም ዘለኹም ገለገለ ኢትዮጵያውያን ምስ ኤርትራ ምስራሕ ንኤርትራ ምኽሓድ ንኤርትራ ምፅራፍ ንኤርትራ ምዝላፍ የድልየናን ይብሉ ኣለዉ። ብፍላይ ካብ ኣምሓራን ካብ ትግራይን ካብቶም ልብም ዝበሉ ዘረባ እዩ። ኣይሆፕ እዚ ሓሳብ እዚ ኣብ ዝሰፍሑ ይበፅሕ ይኸውን ንሓዋሩ ድማ ይቕፅል ይኸውን። በዚያ ጌርና ክንውድኦ
هذا ثلاث نو مش علي بقى حمل مرة مش علي من تخرطة تخرجت نسنا ركض جورا صورت يوجبا مزنا قال ساجن برا بيلو قبل حسب نمد شقات خين ترجمر باك أسافة هو توديهم لا توقف سبعة مليون تخرطة تعمود ده كم زاتري وازل لهم إذا كم زعينت فيديو تاتن سلتاتن كبير تراك وص خلوا دما قبل المورالنا حزب إرترا زلوا صلوا استواصو قليل كم زي كوني كلنا نفلطون نقمتونيو حنتي فيديو أنا كم زي إلى رقيبة يا فيديو زي سمعيا ونفلتني اسكنا باهم أمقان هاجراوي هنسات إماماتنا بوليتيكاوي هنسات كم مبسحي أقداسي إجامس لزلوو مسنايتي قعزنا من مسن خالكي كايد سنحن زلون تسعبائي قداماو حنكاري القناتات بزوح تماهيرنان تمكيرنان سلزلنا نمسائي منقستاو سرعات مرحا بوليتيكاو ودنا زغيس قوام من داف كجمر مخانو أبزا قاطعمزي كحبر فضل زيادة ربازيانة سمع كوانير I hope تحسابي هلوا مخون yeah it would be very nice زوم مرحتنا إرترا كله نزا قداي زيا أبحاديو كبسحوا دحريت بلان يروان كوينو نغتل كالي حنتي أبزلا زياسك سمعوا لي لنك أنا ونسمعكم ما تغني اسكذا زانا أول ما كر قدم كم تريوم زلهم زيوم تم بقدامي كاب تجراي استملسيوم اسك تقدر في كوبي رايت كهلو إلى كذا تريوا زلهم سلامنا بعدهم مزيوم صبغ قبابلات غير لهم الله مچم أملاخ نتي قعزوم يسالت اللوم ترى قبل زغدلي أبناء أول سعيد كيتكم كتريوات قوليهم نغتل زياسك سمعوا حسابي إذا مسي زلوا إذا مس حساب معافشاوي زراربا شرح يكونن بوليتيكا يكونن أبى شبوت نقراتين نزار زلنا مالتي بحازيهم بمهندسنا كم لما بكابيتال زحاتو أرستي مالتي ويزحات أرستي زين إندستري عسى إلى مالتي كل جزء إذا حد زلنا عملات ويزلنا عملات هاجرنا نوي عملات دريتا بهربزنا هيجي أكتر مينا زلوا عدلات أنت زي تتكلموا قالوا توفرت مزوي مالتي سلازي هذا البروجكت زي دي شركة كامباني درجة إذا حسب زلوا أوفلاين دياسبرا يتم مرخي هذا البروجكت زي 120 مليون يو اس دولار وزلازم زبالكو شو راح يكون زعما بوليتيكا يكون نزار زلنا حكي زعما كتباوي عبي كتباوي معتنا يا جماعة نزار زلنا مالتي عملنا زي بروجكت زي كبابي 6,000 طن أو عمد 20 عسى يفري سلازي في هذا البروجكت زي عبي بروجكتي يشتغل يكون مالتي هيتي زرزرة وحسب كثير أخرى بحال فشاكل يجيب زعبا جنزة بين أنزار بدلنا زعبا investable money ويدما إنه وفرز خون جنزة بين أنزار بدلنا مالتي جيت زحته كابيتال كان دايو of course عامل مثل خديب 120 مليون عامل مثل خديب عامل هيكون مالت global scale هيكون ما كلاي الدرجة وفرين أنزار بدلنا أما قلنا أنا عشتو نجارات نوعين مخلات يكون أنا عشتي تكرات كركبت ميديا لاتكم زا فيديو زيها كم تريواز لهم تبغى زغنا حساباتي زلوا يا أمين كم نفسي نتحسابتي
ናብ ጭቡጥ ስራሕ ክቕየር ዝኽእል ተኾይኑ I am happy ብዓቕመይ ኮንትሪቢዩት ክገብረሉ ጥራይ ግን እንታይ እዩ እቲ ሓሳባት ፅቡቕ ሓሳባት እዩ ክድፍኣሉ ኣለዎ ማለት ጅታ ነቲ ሰብ እውን ስለ ዘይፈልጦ ብዙሕ ክዛረብ ኣይክእልን እየ ግን ሓሳባት ፅቡቕ እዩ ከምዚ ዓይነት ሓሳባት ክምንጩ ክኽእል ኣለዎ ኩልኻ ከይተሳተፍ ወይ ገለ መለ ክትከውን ትኽእል ኣለርጂክ ክንከውን የብልናን ከምዚ ሓሳብ ኢትስ ብሪልያንት ሓሳብ ዕብይ ዝበለ ፕሮጀክት እዩ ኣነ እኳ ኩሉ ግዜ ክሪኦ ከለኹ ቁሩብ ብንእስ ዝበለ እውን ተዝጅመር ባህላየ ግን 1200 ኪሎ ሜትር ኣብቲ ገባሕሪ ዘለና ህዝቢ ኤርትራ በእኽሊ ጥራይ ክነብር ኣይግብኦን እዩ ነይሩ ስለዚ ከም ሓሳብ ንምነየ ነገር እዩ ካብ ዓሳታትና ህዝቢ ኤርትራ ክረብሓሉ ዝኽእል መንገዲ ክፍጠር ክኽእል ኣለዎ ንብል ግን ፊዚቢሊቲ ስታዲ ናቱ ገይሩ ድሓን ዝኾነ ፕሮጀክሽን ስለ ዘለዎ መቸም ከምዚ ዓይነት ሓሳባት እዚ ኣብ ሓደ ዓብይ ሰሚናር እውን ፕሬዘንት ክኸውን ተስፋ ገብር ግን ዋላ ሰሚናር ኣብ ዩቱብ ቪድዮ እንተኮይኑ እውን ግዜ ወሲዱ ስለ ዝገበሮ ፅቡቕ ነገር እዩ ግን ዓብ ስራሕ ስለ ዝኾነ ብዙሕ ስራሕ ዝሓትት እዩ እቲ መጻኢ ድማ ናይ መወዳእታ ናተይ ትዕዝብቲ ኣብዚ ጉዳይ እዚ ሼር ካምፓኒ እዩ እቲ ከምዚ ናይ ሼር ፎርማት ጌርካ ኮርፖሬሽንስ ጌርካ ሰብ ገሊኡ 500 ይገብር ገሊኡ 5000 ይገብር ገሊኡ 50000 ይገብር ገሊኡ 100000 ይገብር ገሊኡ ሚልዮን ይገብር 10 ሚልዮን ይገብር ከከማዓሙ ማለት እዩ ስለዚ ናይ ብርቂ ካምፓኒ እንድሕር ኮይኑ እዩ ብርግፅ 120 ሚልዮን ብናይ ግለሰባት ጥራይ ተኣኪቡ ክበፅሕ ቀሊል ገንዘብ ኣይኮን 20 ሚልዮን ቀሊል ክኸውን ኣይክእልን እዩ ግን ኣገይን ካልኦት ናይ ደገ ኢንቨስተርስ ክመፅእ ይኽእል መንግስቲ ብወገኑ ኢንቨስት ክገብር ይኽእል ባንኪ ሎንስ ክህብ ይኽእል ገለ እንተተረኺቡ ብዙሕ ነገራት ኣብ ልዕሊኡ ክውሰኽ ዝኽእል ኣሎ ከሰንብደና ጥራይ የብሉን ብሓፈሻ ግን ከምዚ ዓይነት 3-4 ስትራቴጂክ ኢንዱስትሪ ነቲ ሃገር ነቲ ርእሰ ምርኮሳ ጥራይ ክንብል ከለና ብሕርሻ ጥራይ ክኸውን ከም ዘይብሉ በቲ ዘለና ኩሉ ፀጋታት ምናልባት መሬትና ዝኣክል ድሕረስ እንተለዎ ኮይኑ ዓሳ እንተወሲኽካሉ እቲ ባላንስ ዋላ እቲ ፉድ ሰልፍ ሰፊሽንሲ ዝመፅእ እውን ብኩሉ ንኩሉ ዘማእከለ ምስ ንገብር እዩ ብዝኾነ ብሪልየንት ሓሳብ ኢለዮ ዓብ ኮምፕሊመንት ነዝሓውና ብዙሓት ሰዲድኩም ላይ ነርኩም ደስ ይብለኒ ሓንቲ ክፋል ናይ ዝያዳ ይኮነ ካልእ ኣብ ዩቱብ እውን ገይረያ ነይረ ቀፅሎ ክብሎ ይደሊ ዝያዳ ብላይፍ መፅኡ ክዛረብ እንተዝኽእል ምስሉ እንተዘርእውን ሞር ክሬዲቢሊቲ መወሰኺ ባህላየ ናትኩም ርእቶ ድማ ኣብ ታሕቲ ግደፍሉ ናይ ሎማ ርእሲ ኣብዚ ክንገድፍ ኢና ናይ ሎማ ርእሲ ኣብዚ ክንውዱ ኢና ላይክ ምግባር ሼር ምግባር ደገፍ ድማ ነዝሓውና ጨርክበት ሚድያ ይኹን ካልኦት ኩሎም ፅቡቕ ስራሕ ዝሰርሑ ዘለዉ ሓግዙ እናበልኩ ምዝያ ክገድፈኩም ናይ ሓድነትና መዝሙ ሰረትና ይሰውራና ናይ ቃልስና ዘየፈለላይ ኤሪትራ እምነትና ኣስላማይ ክርስታና ኤሪትራ ዋጃና ኤሪትራ ሃገርና ዝመፀ ተመፀ መን ይፈላለየና ካልየለን ጣንቋ ካልየለን ቋንቋ ኤሪትራ ንኤርትራውያን ተኽብር ንደቃ